ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጃካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። መርሓባ፣ ተፋደ፣ ተፋደ ነምበር 1፣ ኣረይ ዘርጋብር ነምበር 2፣ ደሽኪ ገብረ ነምበር 3። ቤት መሓንቲ ነፊዕካ ዘለኻ ደሽኪ። ይከኣሎ ክደቢ ዘበዘብ፣ ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ገብረ ህይወት መሓሪ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኤፍሬም ዓንዶም። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ዓንዶም። ባናና ኣሩ። በሪሁ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቋሕሰም ሰዓታ፣ ኣብ ዓበትና ናብ ቋሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ። ትርሓስ ተስፋ ማርያም፣ ወልዱ ጋብር፣ ይከኣሎ ጓል ጊላይ፣ ስዩም ኣበልካ ዳንኤል ሚካኤል፣ ንሒዝካዮም ስኢኖም ተባይ ግበር፣ መሲዎም ዶ ዓሪብዎም ፀሓይ። ክትገብር መፂኻ ስራሕ መን ዓዲሙካ ስራሕ ተዝህሉ። ከምዚ ሕጂ ደልዩ በፃሓይ ይከኣሎ። ከምዚ ሕጂ ደልዩ በፃሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሚካኤል ላሜክ። ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ተወልደ ፍትዌ። ባና ናጽነት በሪሁ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸዓ ኣብዚ ዓለም ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩለኹም ደቂ ሓደ ስድራ ሰላም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኸውን ዝበልናዮ ኣርእስቲ ሒዝናልኩም መጺና ኣለና። ናይ ሎሚ ምሸት መደብና ኸኣ እንታይ እያ ትብል? ወያነን ሰዓብቶምን ዜሮ። ወያነን ዕሱባቶምን፣ ሶሪ፣ ወያነን ዕሱባቶምን ዜሮ። 60 ክሳራ 40 መኽስብ ኣብ ዝብል ኣርእስቲ ኢና ክነምሲ ሎሚ። ስለዚ ኣብዛ ኣተኪርኩም ሃይ ክትብሉኒ እንተደሊኹም ዕድል ክህበኩም እኽእል እየ። ሃይ በሉኒ ኢኹም። ምኽንያቱ ናይ 1 ሰዓት ፕሮግራም ስለ ዘለና ሸር ኤንድ ኢንቫይት በልዎ ኣኻኺብና። ኣብዚ ክገልጽ ዝኽእል ሰብ ተሎ ግን ቅድም ንዓኹም ዕድል ክበኩም። ስለዚ ኣብኣ ኣተኪርኩም እቲ መደብ ንዓኹም። ሰላም ኩልኹም እቶም ሕጂ ትኣትዉ ዘለኹም። ደበሳይ ዘርኣይ። መርሓባ ኣብየ ኩልኹም ሰላም ሰላም። ፍረወይኒ ሕደጎ። ወዲ ኣፊ፣ ሩታ ካሕሳይ፣ ደንደን ተኽላይ። ወያነ መፅየ። ኣብ ዝኾነ ስፍራ፣ ኣብ ዝኾነ ቦታ፣ ንስራሕ ንምጓዝ ዘይብላ መሰታ። ዕድመ ከይበላ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ሬሳ ተሲእታ። ስራሓ ትፍጽዋይ የለን ዝማጎታ። ነምሓሩ ዘቃልሶም ንመሬት ውዒታ፣ ንደርግ ዘብከቶ ተሓቢኡ ባይታ። ታንክታት ወርያተን ታሪኻዊ ዛንታ። ካብ ጎልጎል ወሲዶም ዘየ፣ እዚ ሓሪማት፣ እዚ ሓሪማት። ተሃንዳደ ሓይሊ መን ከማይ በሃሊ፣ እኽታብ ኣኪቡ ናብ ኩሉ ዘዋሪ። ፈጺሙ ዘይሓይሽ ዋይ ካብ ፈረስ ካብ በቕሊ። ምእንታን ክንጠብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ። ብዘይ ጉድኣት ምዝላቕናስ ሓፋሽ ቢኒ ዮና። ዝከስከሰ ደሙ፣ ቻይና ዝፈሰሰ ደሙ። ጋዝያድ። ኣታ ወትሩ ህልው እዩ። ዓሊ መሓመድ። ዓብዱላህ ሰላም ሓቢቢ። መቓብር ሰፊሩ እባ ውዱእ ፈጺሙ። ጓል ህግደፍ ኤሪትሪያን ህግደፍ። ኩሉ ሰውነቱ ክቡር ስጋ ፍልሖ ኮይኖም መነጽሱ። ብእምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቑራት ምሰሉ። ሚኪ፣ ሚኪ ስታቲለ፣ benvenuto carissimo። ኣሎራ፣ ቴዲ፣ ኩላኹም ብሓፈሻ፣ እብረይ፣ ኩላኹም ሰላም፣ ሰላም፣ ሰላም። ሕራይ እምበኣር ኣብቲ ኢንባክስ ክምለስ እየ። ሃይ ዝበልኩም ሰባት ኣለኹም፣ ቅድም ንዓኹም ክበኩም እየ፣ እቲ ግዜና ክንጥቀመሉ። ሕራይ ሃይ ዝበለ የለን። ሃይ ዝበለ እንተዘየለ ከዓ፣ ናተይ ትፈልጦ ኢኹም፣ ተሓግና ምሽ ኣብዚ ገዛ ንፋለጥ ኢና። ስለዚ ኣነ እንተጀሚረ ጀሚረ፣ ካልእ የለን። ስለዚ መቸም ሎማዓንቲ ኣነ ምስ ጀመርኩ ኩላኹም ሪኢኹም ጠሒስኩም ክትኣትዉ ክትደልዩ ኢኹም። ወያነ እንድሕር መፅያ ኩላ እያ ስረ ትዓጥቕ። ሕራይ ናይ ሎሚ ምሸት ኣርእስትና ተኸታተልቲ መደብና መደብ ደቂ ሓደ ልቢ ሓድሽ ነገር እኳ እንተዘይኮነ ግን ገለ ከዓ ሕጂ ክንብል ኢና ማለት እዩ። ወያነን ዕሱባቶምን ዜሮ፣ ዜሮ ትፈልጥዋ እንዲኹም፣ ዜሮ። 60 ክሳራ፣ 40 መኽስብ። እዚኦም እዮም እቶም ሸቃጦ ናይ ዘመንና ማለት እዩ። ስለዚ ናይ ሎሚ ምሸት እምበዓር ወያነ ኢና ንብል ዘለና። ወያነ መን እዩ ወያነ? ወያነ ክንብል ከለና ትርጉም ወያነ ቅድሚ ሕጂ እውን ነጊረኩም ነይረ። ዋይ ኣነ ካብኡ ዝተወርሰ ቃል እዩ። ምኽንያቱ ኣብ ሓደ ግጥም ከምዛ ትፈልጥዋ ወይ ኣነ ለማኒት ገሲሞም ገሲሞም ምስ ገደፍዋ ወይ ኣነ፣ ወይ ኣነ፣ ወይ ኣነ። ሕጂ እቲ ወርድስ ቃል ካብኡ እዩ ተወሲዱ። ካብ ዋይ ኣነ ዝተበገሰ እዩ። ካልእ ትርጉም ዘለዎ ኣይኮነን። ኣብ ትግርኛ ናይ ትግራይ ኣብ ዲክሽነሪ ደሊኻ ኣይትረኽቦን ኢኻ። ወያነ እንታይ ማለት እዩ? ካብኡ ዝተወርሰ ቃል እዩ። ወያነ ማለት ዋይ ኣነ፣ ወይ ኣነ ማለት እዩ። ራይ እዚ ወይ ኣነ፣ ወይ ኣነ ንብሎ ዘለና ጉጅለ ስርዓት ቁንጮ ናይ ዓድዋ ሕጂ እንታይ ኢና ንብሎ ዘለና? ዜሮ። ኣብ ክልተ መቒለ ከቕርበልኩም እየ፣ እቶም ዕሱባት ከዓ ንበይኖም ማለት እዩ። ዜሮ፣ 60 ክሳራ፣ 40 መኽስብ ክንብል ከለና፣ ኣብ 28 ዓመት ዝኣከቦ 60፣ ኣብ 28 ዝኣከቦ 60፣ ኣብዚ ሰዓት እዚ እንታይ እዩ? ከሲበ ዝብሎ ዝነበረ 40 መኽስብ፣ 60 ክሳራ ኣጋጢምዎ። ኣብ ኣዲስ ኣበባ ዝሃነጾ ገዛ ጠንጢንዎ ኸይዱ። ኣብ ኣዲስ ኣበባ ዘቐመጦ ባልጃ ገንዘብ ተቐቢሩ ብታሕቲ ጠንጢንዎ ኸይዱ። ካብ ህዝቢ ትግራይ ሞጎስ ከይረክብ ኣብ ስርቅን ምዝርናን ኣሕሊፍዎ። ሕጂ ዝሃነጾ ሃገር የለ፣ ዝሃነጾ ቤት የለ፣ ዝሃነጾ ህዝቢ የለን። ወያነ ቃል ብቓሉ ነዚ እዩ ገይሩ። ሕጂ ዝሃነጾ ሃገር እንተዝህሉ ኣይነይቲ ሃገር እያ ክንብል ከለና፣ ሃገር ክንብል ከለና ሃገር ጥራሕ ቢላታት ዝተሃንጸ ጌርኩም ትወስድዎ ሰባት ኣለኹም፣ ወይ ጽቡቕ ዝወቀበ ብዙሓት መካይን ዘለዎ ብኸምኡ ኣይኮነን። ሃገር ምህናጽ ማለት ቅድሚ ሃገር ህዝቢ ምህናጽ እዩ። ንሕና ባና ብኣጉዶ ኢና ንድቅስ፣ ግን ንሕና ቅድሜና ዝሃነጸት ዓለም የለን። ክብርን ምስጋናን ዝግብኦም ነቶም ጀጋኑ ኣቦታትና። ልዕሊ ኤሪትራ ሃገር ዝሃነጸ መንግስቲ የለን ኣብዚ ዓለም። ናብኡ ደይኮንኩ ግን እተን ዘይሃነጻ ሃገራት ምናልባት ሕጂ ናይዚ ወያነ ዝሃነጾ ሃገር የለን። ሃገር እንተዘይሃኒጹ እወ፣ ቤት እንተሃነጸ ትርጉም ዘለዎ ኣይኮነን። ህዝቢ እንተዘይሃኒጹ ኸኣ ትርጉም ዘለዎ ኣይኮነን። ስለዚ ሕጂ ወያነ ዝሃነጾ ሃገር የለን። ወያነ እኳ ደኣ ነቲ ተሃኒጹ ዝነበረ ሃገር፣ ነቲ ተሃኒጹ ዝነበረ ህዝቢ ኣብ ሕንፍሽፍሽ እትይዎ ማለት እዩ። ወያነ 28 ዓመት ዕድመ ስልጣን ናቱ ንምንዋሕ ዘይገበሮ ነገር የለን ኣብ ዓለም፣ ዘይሰርሖ ታሪኽ የለን ኣብ ዓለም፣ ናይ ሓሶት ታሪኽ ማለት እዩ። ቃል ብቓሉ ወያነ ዘይ ዶክተር ዶክተር ኢሉ መዓርግ ሂቡ፣ ዘይ ኢንጂነር ኢንጂነር ኢሉ መዓርግ ሂቡ፣ ዘይ ጀነራል ጀነራል ኢሉ መዓርግ ሂቡ። እዚ ኩሉ እዚ ኣብ ትግራይ ዘሎ መዓርጋት እዚ ብምሉእ እንታይ እዩ እዚ? ኮንቶ ማለት እዩ። ነዚ ክትግዕታ ዶ ትርህጻ ዝበሃል ምስላ ኣሎ። ጨው የብሉ ጠስሚ ይብሉ ማለት እዩ። ነዚ ክትግዕታ ዶ ትርህጻ ዝበሃል እዩ። ናይ ወያነ ኣብዚ 28 ዓመት ዝሓለፈ ህዝባዊ ወያነ ሓርነት ትግራይ ኢሉ ሰውራ ካብ ዝምስርት ወያነ፣ ህዝባዊ ወያነ ሓርነት ትግራይ ሓራን ትግራይ ንምግባር መንእሰይ ትግራይ እንተስ ተገፊፉ እንተስ ባዕሉ ጠምዩ ዳርጋ ከምቲ ንሶም ዝብልዎ ብውሑድ ገምጋም ገምጋም እዮም እምበር እሶም ቁፅሪ ይፈልጡን እዮም። ኣደ ትግራወይቲ ዝሃበቶም ቆፂራ ኣይሃበቶምን፣ ቆፂራ ከዓ ኣይረከበቶምን። ምክንያቱ ኣብ ትግራይ ሓደ እቲ ዘሕዝነካ ነገር ህዝቢ ድዮም ኣንጭዋ ድዮም ሃመማ ድዮም ደማሙ ድዮም ብኸምኡ ኢኻ ትፈልጦም። ሓደ መንግስቲ ካብ ሓደ ሕብረተሰብ ክወፅእ ከሎ ናቱ ኣተዓባብያ ናቱ ብልሒ ሒዙ እዩ ዝወፅእ። መሪሕነት ህዝባዊ ግንባር እቲ ዝበልሐ እዩ ኣብ ዓለም ንብል። እቲ ዝበልሐ ህዝቢ ስለ ዝወለዶ እዩ። እቲ ዝበልሐ ህዝቢ ስለ ዘዕበዮ እዩ። ኣብ ዓለም፣ ዓለም ክትሓስቦ ዘይትኽእል መንግስቲ ኤሪትራ ሓሲቦ ወይ ህዝባዊ ግንባር ህዝባዊ ሓይልታት ሓሲቦ ንብል። ምክንያቱ ኣብ ህዝባዊ ሓይልታት ዝተሰርሐ ታሪኽ ዓለም ብምሉኡ ጉድጓድ ኩዒታ ባሕሪ ኣፍሲሳ ሰማይ በረድ ኣንቆይራ ክትብትኖ ኣይትኽእልን እያ እዚ ታሪኽ እዚ። ኣብ ናይ ወያነ ዝነበረ ግን ከምቲ ስብሓት ነጋ ዝብሎ ህዝቢ ትግራይ ኢልዎ። ቅድሚ ንሕና ምውፃእና ማለት ንዓድዋ ንደደቢት ምሽፋቶም 1967 ለቕላቒ ሸያኒ ከምኡ ዝብሎ ባዕሉ ህዝቢ ትግራይ ብኸምኡ እዩ ዝገልፆ። ሸያኒ፣ ለቕላቒ፣ ጆቕጃቕ፣ ፈራሕ፣ ተዛሪቡ ኣየስምዕ፣ ደገ ወፂኡ ኣየድምዕ። እዚ እዩ ነይሩ ህዝቢ ትግራይ። ንሕና ምስ ወፃና፣ እዞም ሕጂ ህዝባዊ ወያነ ሓርነት ትግራይ ንበሃል ግን ህዝቢ ትግራይ ስረ ኣዕጢቕናዮ። ንህዝቢ ትግራይ ናፅነት ኣምፂናሉ። ንህዝቢ ትግራይ ገዛውቲ ሰሪሕናሉ። ንህዝቢ ትግራይ ከምዚ ገይርናሉ። እዚ ሕጂ እቲ ህዝቢ እንድሕር ዝፈልጥ ኮይኑ እንታይ ኢኻ ጌርካልና ክብሎ ይኽእል እዩ። እሳቶም ንመን እዮም ገይሮም እንድሕር ሪኢኹም፣ መጀመርያ ንመን እዮም ቀቲሎም? ንህዝቢ ትግራይ እዮም ቀቲሎም። ኣቦና ፍላስፋ ወዲ ኤፍሬም ዝተዛረቦሲ፣ ወያነስ ቅድም ቀዳድምሲ ብዛዕባ ህዝቢ ትግራይ ሓሲቡ ይፈልጥን ኢልዎ። ብርግፅ ንህዝቢ ትግራይ ሓሲብሉ ይፈልጥን እዩ። ምስ ህዝቢ ኦሮሞ ብኻራን ብሳንጃን ኣተሓራሪድዎ ብዓልየት። ምስ ህዝቢ ኣምሓራ ብኻራን ብሳንጃን ኣተሓራሪድዎ ብዓልየት። ብዛዕባ ህዝቢ ትግራይ ድሓስብ ነይሩ እንተዝኸውን፣ ኣነስ ኣለኹ ፅባሕ ንግሆ ኣነ ከኸይድ እየ ድብል ኣይምሓሰበን። ምኽንያቱ በሊሕ ነይሩ እንተትኸውን ምሓሰቦ፣ ግን ኣይሓሰበን። ምስቲ ጎረቤት ዝበሃል ናይ ኤርትራ ኸ ኣይኮንን ዶ ምስኡ ክነብርሲ ሓዉ ክላመን ከም ዘይክእልካ ብሕብሪ ዓይኒ ንህዝቡ ንብረቱ እንዳገፈፈ ንብረቱ እንዳዘመተ እንታይ ገይርዎ? ሓደ ዓቢ ፈንጂ ገይሩሉ ማለት እዩ። ስለዚ ሕጂ ወያነ ብምንታይ ድጣላዕ እንድሕር ኢልና ብህዝቢ ትግራይ ተጣሊዑ ቁማር። ብህዝቢ ትግራይ ሓሲቡ ይፈልጥ ወያነ። ሓሲቡ ነይሩ እንተዝኸውን እዚ ኩሉ ፈንጂታት ኣብ ኢትዮጵያን ኣብ ኤርትራን ተዘሪኡ ዘሎ ህዝቢ ትግራይ ሕጂ ኣብዚ ሰዓት እዚ ዓቕሉ ፀቢቡ ዘሎ ብሰንኪ መን እዩ? ዋላ ኦሮሞ መፂኡ እንተሓረዶ ስለምንታይ ይሕረድ ኣሎ ትግራይ ክፈልጦ ኣለዎ። ኣቦታቱ ደቁ እዮም ዝሓርድዎ ዘሎ። ወያነ ዝተኸሎ ፈንጂ ኣብ ወያነ ይፍንጀር ማለት እዩ። ኣብ ትግራይ ህዝቢ ትግራይ ይፍንጀር ማለት እዩ። ኣብ ኣምሓራ ኮይኑ ህዝቢ ትግራይ ተተሓረደ፣ ብናይ መን ካራ ሕረድ ኣሎ? ብናይ ወያነ። እንተተፈንጀረ ብናይ መን ፈንጂ? ብናይ ወያነ። ኣብ ኦሮሞ ኮይኑ ህዝቢ ትግርኛ ተዛሪብካ እንተተሓርደ ብናይ መን ካራ? ብናይ ወያነ። ኣብ ኤርትራ መፂኡ ምእተው እንተተኸለ ብናይ መን ሰበብ? ብሰንኪ ወያነ። ሕጂ ንህዝቢ ትግራይ ቀንዲ ጸላኢኡ መን እዩ እንድሕር ኢልና ሕጂ ወያነ እዩ። ብህዝቢ ትግራይ ሓሲቡ ዘይፈልጥካ ደንቆሮ ቁንጮ መን እዩ እንድሕር ኢልና ወያነ እዩ። ወያነ ዜሮ እዩ። ዜሮ ሓንጎሉ ሓደ ኣይድምር፣ ክልተ ኣይድምር፣ ሰለስተ ኣይድምር፣ ጽባሕ ኣይፈልጥ፣ ድሕሪ ጽባሕ ኣይፈልጥ። ወያነ ልክዕ ከምዚ እንታይ እዩ? ከምዚ ናይ ስሱዕ ከልቢ ናይ ሎማዓንቲ ጥራይ። ስሱዕ ከልቢ ኸ ኣብቲ ቅድሚኡ ደላ ስጋ እዩ ድርኢ፣ ኣብ ልዕሊኡ ደላ በትሪ ሓኽሊ ኣይርኣን እዩ ስሱዕ። ወያነ ልክዕ ምስ ከልቢ ደመሳስሎ ዜሮ ሓንጎሉ ከምኡ እዩ። ወያነ ድሕሪ 28 ዓመት መፂዎ ዘሎ ለባም ነይሩ እንተዝኸውን ብዙሕ ነገር መማረፂታት ነይርዎ፣ ግን ኣይተዓደለን። ኣብ ሳሕል ምሂርናዮ ሰብ ኣይከውን፣ ኣብ ሳሕል ወቒርካዮ ሓንጎሉ ሰብ ኣይከውን፣ ኣብ ኣዲስ ኣበባ ከይዱ መንዚሩ ገንዘብ ሒዙ ሰብ ኣይከውን፣ መመሊሱ ኣደንቂርዎ። ወያነ ቃል ብቃሉ እንታይ? ዜሮ። ዜሮ እንድሕር ኮይኑ ሰብ ሃገር ክሃንፅ ኣይክእል፣ ሰብ ክሃንፅ ኣይክእል፣ ቤት ክሃንፅ ኣይክእል። ዋላ እቲ ቤት እንተተሃንፀ ሕጋውነት ዝለበሰ ቤት የለን። ህዝቢ ንህዝቢ እንድሕር ተናቆት ኮንካ፣ ህዝቢ ንህዝቢ እንድሕር ተባልዕ ኮንካ፣ ጎረቤት ንጎረቤት እንድሕር ተባልዕ ኮንካ፣ እቲ ድሃነፅካዮ እንታይ እዩ? ትርጉም የብሉን። ምኽንያቱ ህዝብኻ ከይተሃንፆ ኣብ ቅርሕንቲ፣ ኣብ ስርቂ፣ ኣብ ሓሶት፣ ኣብ ምንዝርና ኣብኡ ዋፊርካ ንህዝብኻ። ህዝቢ ከም ህዝቢ ስራሕ፣ ስርቂ ስራሕ ኢሉ ዝመሃረ ወያነ እዩ። እዚ ኣብ በልጅም ኣናፁ ዝበልዖ እዚ ዝረኣኹሞ ሰንቢዱ ድመ ተመለስ ስርቂ እኮ ስራሕ ኢሉ እንተተረኺብካ ብሕጊ ድሕተት ኢሉ። እዚ መራሒ ንመን ቀቲሉ እንድሕር ኢልኩም ንህዝቢ ትግራይ። ምኽንያቱ ህዝቢ ትግራይ ክውለድ ከሎ ሓሳውን ሰራቕን እዩ። ቅድም ብህዝቢ ኤርትራ ስርቂ ጀሚሩ። ኣብ ዕድመ ስልጣን ማሲ ስራሕ እዩ። ህዝቢ 90,000 ህዝብና ክስጎ ከሎ ነዚ እንታይ እዩ? ቅድም ንዕኡ ስርቂ ተላሚዱ እቲ ህዝቢ። ስሕጂ ንዕኡ ኸ ኣይኮም ኢልዎ። ብድሕሪኡ ንኤርትራ መፂኡ ምስቲ ኩነታት ከዓ እዚ ኩሉ ንብረት ከዓ እንዳዘመተ እንዳሰረቐ ኢሳያስ ድሓረሶ መለስ ጅግና ሓፍሶ እንዳበላ እዚአን ኩለን ከ እንታይ ገይሮም? ኩሎም እዚኦም ሕጂ እንታይ ገይሮም? ኣብ ስርቂ ተዋፊሮም። እዚስ ሕጂ ስራሕ እዩ ንትግራዋይ። ድሕሪኡ ኸ ናበይ? ወያነ ዜሮ ኣይሓስቦን እዩ። ድሕሪኡ ኸ ናበይ? ምኽንያቱ ሃይለ ስላሴ፣ ስርዓት ሃይለ ስላሴ ገዳይ ይብል ነይሩ ኣብ ኢትዮጵያ። ስርዓት ሃይለ ስላሴ መን ኣፍሪስዎ? መባእስቱ መን እዮም ነይሮም? ህዝባዊ ግንባር። ንስርዓት ሃይለ ስላሴ መን ይበቲንዎ? ህዝባዊ ግንባር። ደርጊ ገዳይ ይብል ነይሩ ኣብ ኢትዮጵያ፣ ንኣንድነት ኢትዮጵያ እዩ። ንደርጊ ኸ መን እዩ ዚምባብዌ ኣስፊርዎ ከም ከልቢ? ህዝባዊ ግንባር። ወያነ ኸ ምስ መን እዩ ተባኢሱ? ወያነ ዜሮ ኣብ ሳሕል ተማሂሩ ኣየጽንዕ። ጨርቂ ለላታ ጨርቂ ለይብላ ዓይኒ እንዳዓመትና ሰልፊ ምሂርና ኣብ ሓንጎሉ ኣይሓድር። ስለዚ ንወያነ ምሂርካን ንስሱዕ ከልቢ ምሂርካን ማዕረ እዩ። ስለዚ ወያነ ዜሮ 60 ክሳራ 40 መኽስብ ክንብል ከለና ኣብዚ 25 ዓመት ንህዝቢ ፈንጂታት ተኺሉ ፓላሶታት ኣብ መቐለ ሰሪሑ። ፓላሶ እንታይ ማለት እዩ? ፓላሶ ናይ ሊብያ ደይፈልጥ ኣለና እዩ። ፓላሶ ናይ ዒራቕ ዘይፈልጥ ኣለና ድዩ? ፓላሶ ናይ ስርያ ዘይፈልጥ ኣለና ድዩ? ቅድም እንታይ ኢኻ ክትሃንጽ ዘለካ ኣይትሕቶ። ዜጋታትካ ክትሃንጽ ኣለካ። ወያነ ንዝተሃንጸ ሕብረተሰብ ኦሮሞን ኣምሓራን ከማን ኣብ ሓዊ ምስ ህዝቢ ትግራይ ኣብ ሓዊ ኣጒድዎ ከይዱ ኣሎ። እንተዝገርመኩም ሕጂ እቲ ሜድያታት ናይ ትግራይ ዝዛረብ፣ እቲ ህዝቢ ትግራይሲ ከምዚ ኣነ ዝብሎ ቁሩብ ምሽ ኣሎ ክመሓየሽ ገለ መለ ትብል ኢኻ። ሓደ ሓደ ግዜስ ኣብ ሕርቃን ስምዒት ኣቲኻ ትዛረብ፣ ግን ካብዚ ኣነ ዝብሎስ ንታሕቲ እዩ ህዝቢ ትግራይ። ኣብ መንጎ ኣብይ ኣሕመድን ሻዕብያን ኢሳያስን ዘሎ ምስጢር ከይነገሩናስ ጎሽ ኣለዉ። ንመን ክነግሮ? ሕጂ ርኣይዎ እቲ ኣተሓሳስባ ናይ ደብረጽዮን። ንመን እዩ ክነግሮ? ኣብይ ኣሕመድ እኮ ቀዳማይ ሚኒስተር ምስ መሳርሕቱ፣ ምስ መማኽርቱ እዩ ዝኸይድ እምበር፣ ምስ ሓሳዊ፣ ምስ ሰራቒ፣ ምስ ለማኒ፣ ምስ መንዛሪ ዝኸይድ እዩ። ከመይ ገይሩ ይኸይድ? መንግስቲ እኮ እዩ ኣብይ ኣሕመድ። ኣብይ ኣሕመድ ክፈራረም ከሎ እኮ ብገዛእ ቅልጽሙ እዩ ፈሪሙ። ኣብይ ኣሕመድ ክፍርም ከሎ እኮ ብገዛእ ስልጣኑ እዩ ፈሪሙ። ኣብይ ኣሕመድ ክሰርሕ እንድሕር ኮይኑ ምስ ጎረባብትኻ፣ ምስቶም መዘንኡ ሓለፍቲ ናይቲ ሃገር እዩ። ወያነ 28 ዓመት ኣብ ኣዲስ ኣበባ ዘይሰርሖ ኣንደር ናይ ስርቂ ናይ ገንዘብ የለን። ዘይተኣደነ መሬት ናይ ኦሮሞ ሰሪቑ፣ ዘይተኣደነ ፓላሶ ሰሪቑ። ወያነ ግን እንታይ ኣጋጢሞ? 60 ክሳራ 40 መኽሰብ ኮይኑ ሕጂ። 60 ክሳራ 40 መኽሰብ። ኣበይ ኣሎ? ሻንጣ የልዓለን ካብ ኣዲስ ኣበባ ወፂኡ ወያነ። ሻንጣ የልዓለን ወፂኡ ንስዕረቱ ክኣምን ዶ? ዜሮ ዝሓንጎሉ ኣይኣምን እዩ። ህዝቢ ወያነ ንህዝቢ ትግራይ ስቲል ስጋዕ ሕጂ እንታይ ክገብሮ ኣሎ? ለኪምካዮ ምጥፋእ ማለት እዩ። ኣብ ዓለም ድንጋፅ ዘይብሉ ንህዝቡ ስርዓት ወያነ። ነታ ለማኒት ኣዲኡ ሒዝዋ ጠፍእ። ነታ ጠንቋሊት ኣዲኡ ሒዝዋ ጠፍእ። ነቲ ጠንቋሊ ቀሺ ሒዝዎ ጠፍእ። እቲ ዝግበር ዘሎ ኣብ ትግራይ ዝዝራእ ዘሎ እንተሪኦሞ ንህዝብታት ትግራይ ዝጠቅም ኣይኮነን። ንህዝብታት ዘይኮነ ንእንስሳ ከማን ኣይጠቅምን እዩ። እዚ ሕጂ ወፂኡ ዝዛረቦ ዘሎ እንታይ እዩ ዝዛረብ ዘሎ? ብዛዕባ እንታይ ይዛረብ ኣሎ? ብዛዕባ እንታይ ይሓስብ ኣሎ? ወያነ፣ ኢሳያስ ኣፈወርቂ ንህዝቢ ኤርትራስ ኣይድንግጸሉን። ምስቶም ብዓይንና ዝረኣናዮም ወተሃደራት ላይ ሻዕብያ ብታንኪ ዝረገጽዎምስ ምስኦም ሰላም ገይሩ። ኣነ ከም ትግራዋይ ኣደ ዝወለደቶ ኣብ ዓለም ደንቆሮ፣ ኣብ ዓለም ደንቆሮ፣ ኣብ ዓለም ደንቆሮ፣ ኣብ ዓለም ዜሮ ኣደይ ካብ ትወልደና ኣጋጢመኒ ይፈልጥን እዩ። ዋላ ካብ እንስሳ እየ ድብለኩም። ደርጊ ብታንክታት ረጊጽና፣ ብታንክታት ስለ ዝተረገጽና 30 ዓመት ተጋዲልና፣ 30 ዓመት ተጋዲልና ከዓ ብብረቱ ብጥይቱ ዝምባበ ኣስፊርና። ካብ 98 ክሳብ 2000 ዝተረግጻ ኣዴታትና ብታንክታት ደኣ ወያነ ዘይኮነን ረጊጽወን። ህዝቢ ትግራይ ዘይኮነን ህዝቢ ኤርትራ 90,000 ህዝብና ሰጊግዎ። ህዝቢ ኣምሓራ ድዩ? ህዝቢ ኦሮሞ ድዩ? ኣብ ስርዓት ኣምሓራ ድዩ ህዝብና ተሰጊጉ? ኣብ ስርዓት ደርግን ሃይለ ስላሴን ህዝብና ተሰጊጉ ድዩ? ኣብኡ ዘጥረዮ ንብረት እኮ ወያነ መበገሲ ሓዳር መውፅእ ናቱ ገይርዎ። ረሲዕዎ ድዩ ትማሊ ስጋዕ ተሰነይ ኦም ሓጀር ሕዚ ብስሩ ባረንቱ ቁርስና ኣስመራ ድራርና ኢሉ እዚ ኩሉ ዓድታት ከቃጽሎ፣ እዚ ኩሉ ናፓላት ገይሩ ነፈርትና ክድብድብ? ረሲዕዎ ድዩ ነስመራ ኣብ ርእሲ ከተማና መጺኡ ክድብድብ? ረሲዕዎ ድዩ ኣብ ዓዲ ማእለል ኣብ ህዝብና ዝነበረ ዘይተኣደነ ህዝቢ ገባር ሓሪሱ ዝበልዕ ብናፓል ከቃጽል? ረሲዕዎ ድዩ ትማሊ ዓድታትና ኦም ሓጀር ከባድም ብታንክታትና ዓድታትና ከቃጽል ህዝብና ክረግጽ? ካብ ወዲ 5 ዓመት ኤርትራዊ ወዲ ተባዕታይ ሕረድዎ ቆንጽርዎ ኢሉ ንወታደራቱ ደብዳቤ ሒዙ ከፋኑ። መን ድዩ ስርዓት ወያነ ዘይኮነን? ቀልቢ ኣለዎም ኢልኩም ትሓስቡ እዚኦም? ቅድሚ ናይ 30 ዓመት ካብ ዝዝክርሲ ናይዚ ሕጂ 20 ዓመት ክዝክር ኣይክእልን። ሰብ ኣይኮነን። እሞ ኸዓ ተመሪጹ ዶክተር እየ፣ ዶክተር ደብረጽዮን ብሰማይ እምብተጽዮን ብመሬት ከዓ ደብረጽዮን ዝብልዎ ህዝቢ ደድሕሪኡ እናኸዱ ነዚ ቃል እዚ ዝዛረብ። ወያነ እንታይ እዩ? ዜሮ። ካብ ወያነ እንታይ ትጽበ? ካብ ዜሮ ደኣ እንታይ ትጽበ? ዜሮ ዝረብሐ ዜሮ ዜሮ እዩ። ዜሮ ተደመሮ ዜሮ እዩ። ካብ ዜሮ ዝጎደሎ ዜሮ ዜሮ እዩ። ዜሮ ዜሮ። 28 ዓመት ኣብ መንግስትነት ዝነበሩ ዝመስሎ ሰብ ኣሎ። ኢትዮጵያ ብምዕራባውያን ክትመሓደር ጸኒሓ። ኩሎም ተጋሩ ኣብ ምንታይ ጸኒሖም? ኣብ ስርቂ። መሬት ኦሮሞ ይሰርቁ፣ እዚ ኩሉ ገዛውቲ ሰሪሖም፣ እዚ ኩሉ ደብረጽዮን ሕጂ እኮ ትማሊ መጺኡ ኣምጺኦም። ቀቅድሚ እዛ ጌም ኦቨር ከይም ኣምጺኦሞ። ምኽንያቱ ንሕና ንኸይድ ኣለና፣ ንሕና ንደክም ኣለና፣ ስለዚ ዝግበር ነገር የለን። ድሕሪ ዝዕውር ንስኻ ክትሕዝ ኣለካ። እቲ ንቻይና ምኻድ፣ ንቻይና ምምንዛር ጠጠው ኣብሎ። ደብረጽዮን ምስ ቻይና ነው፣ ምስ ቻይናውያን እዩ። ገብረ ዋይድ ዝበሃል ኣለዎ ቻይናዊ፣ ገብረ ዋድ። ካብ ቻይና፣ ህዝቢ ትግራይ ሃመማ ውሒድዎስ ካብ ቻይና ኣምጺኡ መሽ ወሲኹሎ። እዚኦም እዮም እቶም መራሕቲ ናይ ትግራይ። ኢሳያስ ዝገብሮ ዘሎ፣ እሱ ዝገብሮ ዘሎ ዘይፈልጥ ቅድም። ፍንፉን ትግራዋይ፣ ደንቆሮ ትግራዋይ፣ ነቲ ዝተጋገየ ኣክንዲ ዝእርም መመሊሱ ንህዝቡ ሲ ጃልባ ሒዙ ክንዲ ዝረድእ ሲ መሹ ብመርከብ ገይሩ ጸቕጦም። ኣብ ባሕሪ ኣትዮም ሲ መሊሱ ጸቕጦም። ህዝቢ ትግራይ ኣብ ዓለም እቲ ዝኸሰረ ህዝቢ እዩ። ህዝቢ ትግራይ ኣብ ዓለም እቲ ዝተወፅዐ ህዝቢ እዩ። ንኽነብር ብወያነ ዘይተፈርደሉ፣ ንኽነብር ኣይተፈርደን፣ ንኸይነብር ጥራይ ተሰሪሕሉ፣ ንኸይህሉ ኣብዚኣ። ምኽንያቱ እንታይ እዮም ኩሉ ግዜ ተለኻኺምካ ምጥፋእ እዩ። ድንጋፅ የለን። ብድሕረይ ሳዕሪ ኣይትብቆላይ። ኣብ ትግራይ ንግስነት ተራእዩ ስለ ዘይፈልጥ ዋላ እንተሃለወኻ ብድሕረይ ሳዕሪ ኣይትብቆላይ። እንድሕር ንዕዘብ ኮይና ካብ ህዝቢ ትግራይ ኩሉ ግዜ እንታይ ኢኻ ትመሃር? ንዓይ ይጥዓመኒ ጥራይ። ሰብ ዝበሃል ሰብ ብዛዕባ ጽባሕ ንግሆ ምስ ተስእ ሓስብ። ትግራዋይ ሎሚ ሕድሮ ኣብ ድሕሪ ገዛ ሓርእ ዝወግሕ ኣይመስሎን። ካብ ፍጥረቱ እዩ። ትግራዋይ ሎሚ ነዚኣ ናትካ ሰሪቕዋ ከይዳ ኣብ መገዲ ትረኽቦ ኣይመስሎን። ትግራዋይ ጓል 2 ዓመት ትጋሰስ፣ ጽባሕ ንግሆ እንታይ ከም ዝኸውን ኣይሓስብን እዩ። ትግራዋይ ጓል 80 ዓመት ትጋሰስ፣ ጽባሕ ንግሆ እንታይ ከም ዝኸውን ኣይሓስብን እዩ። በዓል ደብረጽዮን እንዲዮም ኣቦታቶም፣ በዓል ደብረጽዮን እንዲዮም መምሃራኖም፣ በዓል ገብረ ኪዳን እንዲዮም መምሃራኖም፣ በዓል ሙሉእ ጨርቂ እንዲዮም መምሃራኖም። ህዝቢ ትግራይ ኩሉ ግዜ እንድሕር ሪኦኹሞ ውፁዕ ህዝቢ ትግራይ ብእግሩ ዝተወልደ ደብለና ኣነ ስቕ ኢለ ኣይኮንኩን እኮ። ብዛዕባ ሰላም ኤርትራ ሲ እንታይ ዓቕሚ ኣለዎ እዩ ደብረጽዮን? ደብረጽዮን ኣብ ሽረ ኣብ ሓንቲ ሆቴል ኣሎ። ብመን ይምፅዎ ንደብረጽዮን? ህዝቢ ትግራይ እንተዝሓቶ ተኾንካ መፂኻ እንደበልዎ። እንተኾንካ ደብረጽዮን መፂኻ? እንተኾንኩም ህወሓት ኣብ መቐለ ኾንኩም? ስጋብ ኣዲስ ኣበባ ዶ ኣይነበርኩምን? ከም ዝቕለሙ ከይኮነ ገዳይ ዶ ትብሉ ኣይነበርኩምን? ኣየኾና ኢና እንዳበልኩም ዶ ንህዝቢ ትግራይ ተጸልልዎ ኣይነበርኩምን? ሰብ ቅተሉ ኢልኩምና ንቐትል ዶ ኣይነበርናን? ሰብ ሕረዱ ኢልኩምና ንሓርድ፣ ሰብ ዝሞት ኢልኩምና ንዘምት ዶ ኣይነበርናን? ኣበይ ኣለኹም ተዝብሎ እንታይ ምበል? ድሓትት ህዝቢ ግን ኣሎ ድዩ? ኣበይ ኣሎ? ነቲ ህዝቢ ንገዛ ርእሱ ብእንድርታን ብሽረን ብመቐለን ተተፋኒኑ ከም ዝነብር ገይሮም። ወያነ ንእንድርታ ዘሎ በለስ ከም ዘይፈሪ ገይርዎ፣ ህዝቢ እንድርታ ከይምዕብል። ኣነ ብእዝነይ ዝሰማዕክዎ እቲ ዝገርመኩም ከም ወያነ ኣረሜን ኣብ ዓለም የለን። ነዚ ዲጋ ክሃድሙ ከለውሲ እንታይ ንግበሮ ኢሎም ኣኼባ ገይሮም። ቅድሚ ሕጂ ከማን ነጊረኩም ነይረ። ካብ ቻይና ኣምፂናስ ነቲ ማይ ነንቁፆ ኢሎም። እዚኦም ናይ ማሕበር ለማኖ ትግራይ በዓል እዚኦም ደብረፅዮን ዝርከቦም እዮም። ወይ ከ ስሚ ንግበረሉ እሞ እቲ ማይ ድኸይድ ንግብፅን ንሱዳን ይወዳእ እዮም። እዚ ኩሉ ዓመታት ዝፀዓርናሉ ገዲፍና ኣይንኸይድ ኢና። እዚ ኣብዚ መደምደምታ በፂሖም ነይሮም። ኣብ መወዳእታ ጌም ኢዝ ኦቨር ኣጋጢሞም። ወያነ ዜሮ ኩሉ ግዜ ሃገር ዝሃነፀ መስሎ። ሃገር ምህናፅ ኣበይ ኣሎ ሃገር ዝተሃንፀ? እታ ትግራወይቲ ደ ትልምን ኣላ ስጋዕ ሕጂ ኣብ ኣዲስ ኣበባ ኮይና ኣብ ጎደና ኮይና። እታ ትግራወይቲ ደ ደቃ ኣቃፂላ ኣበይ ኣለዉ ደቃ ኣይትፈልጥን እያ። ኣነ ትግራወይቲ ሃመማ እኮ እዩ ደለዋ ስጋዕ ሕጂ ኣብ ኣፋ። ትግራወይቲ እኮ ገፃ መሕፀቢ ማይ እኮ እዩ ደይብላ። ትግራወይቲ እኮ ትኽደኖ ክዳን ትቕይሮ እኮ እዩ ደይብላ። ትግራወይቲ እኮ መንቀሳቐሲ ትኸዶ ቡስ እኮ እዩ ፅርግያ ደይብላ። ትግራወይቲ እኮ ትሕክመሉ ሓሚማ ኣብዚ ሰዓት እዚ ሪኢኹሞ ዶ ሽረ? ሸር ገይረልኩም ነይረ። ኣብቲ ሆስፒታል ዝዓበየስ ኣብቲ መደቀሲአን ኣብኡ ሓርኣ ባኞ የለን። ሓርኡ እኮ ይውደሎ። ኣኽላባት ኣለዉ ኣብቲ ሆቴል፣ ኣብቲ ሆስፒታል። ኣኽላባት ኣብኡ ተረፍ መረፍ በልዑ። እቶም ኣኽላባት ምስቲ ህዝቢ። ዝተወልደ ህፃን ኣይዓብን እዩ። ሰለስተ ወሊዳ ካብ ኣርባዕተስ ዋላ ሓንቲ ይረኸበትን። ኣብዚ ወርሒ እዚ ጥራይ ልዕሊ 700፣ 800 ህፃናት ሓሪስናስ ኣይረኸብናን። እሶም ድዮም ዝቐትልዎም ዘለዉ ዋላ እንታይ ኣይንፈልጥን ኢና። እዚ ስጋዕ ድብል እቲ ህዝቢ እኮ ይደሊ። እዚኦም እኮ እዮም እቶም ወያነ 11 ዓመት፣ 11 ሚእታዊት ማዕቢልና ድብሉ። ምዕባለ ወያነ ብዛዕባ ፊዚክስን ማትስን እንታይ ኣፍሊጥዎ? ስታቲክስ ናይ ዓለምስ እንታይ ኣፍሊጥዎ? ወያነ ነታ ወፊሩ ዝኣትዋ ነቲ ህዝቡ ከመሓድር ከማን ሓደ ብዕራይ ኣለዎም፣ ክልተ ብዕራይ ኣለዎም። ብዛዕባ ስዋን ብዛዕባ ድቋን እኮ እዩ ክዛረብ ዝውዕል፣ ብዛዕባ ተስካር። ነዚ ህዝቢ ትግራይ ግን ሕጂ እንታይ ገብሩ ኣሎ? ወያነ ዜሮ። እቲ 60 ክሳራ 40 መኽስብ ወዲኦምሲ፣ ሕጂ ኸኣ ነዚ ህዝቢ እንታይ ክገብርዎ ነይርዎ? ምስ ኣምሓራ እዚ ዝገብሮ ዘሎ ዶ? ከምዚ እኮ እዩ ዝገብሮ ዘሎ። ባንዳ እዩ ዶ? ገለ ሓደ ከምዚ ናይ መንግስቱ ሃይለማርያም ኣካይዳ እዮም ዝኸዱ ንሳቶም። ደርጊ እኮ እዩ ብኣካል መፂእዎ። ደርጊ ዳ ወያነ እንዲ ብኣካል። ንወናኒ ሃገር ሽፍታ ብል ደርጊ። ባንዳ ትብልዎ ኣለኹም። እንታይ ገይርኩም ባንዳ? ኣብይ ኣሕመድ እኮ ኣብ ዓዱ እዩ ነጊሱ ዘሎ። ባንዳ ኣይኮነን። 15 ዓመት ምስኡ ምስ ኢሳያስ ሰዋት። ዋላ 20 ዓመት ስራሕ ምስኡ ምስለያ። ሰብ በዓል ርእሲ። ሰዋት ትግራዋይ መዓል መስፍን ሓጎስ ዲኹም ስዩም መስፍን ትብሎ ሰዋት 15 ዓመት ምስኡ ሰሪሑ ጽቡቕ። ንዓኹም ሃመማ ደኣ እንታይ ክገብር? ምስ ሃመማ ከመይ ገይሩ ክሰርሕ? እቶ ኢልኩም ህዝቢ ኦሮሞ ኣብ ባድመ ደጥፋእኹሞ። ዘይናትኩም ናትና ኢልኩም ትነግርዎ ነቲ ህዝቢ። እቶ ኢልኩም ነስመራ ክንከይድ ኢና ኢልኩም ህዝብኹም ብዝተፈላለየ ግንባራት ነቒትኩሞ። ኲናት ገይርኩም ኣይገበርናን ትብሉ። 100,000 ከፊልኩም ኣይከፈልናን ትብሉ። ስለዚ እቲ ህዝቢ ትግራይ መጀመርያ ልቢ ክገብር ዘለዎ፣ ህዝቢ ትግራይ መጀመርያ ቀንዲ ቀታሊኡ፣ ቀንዲ ጸላኢኡ ስርዓት ወያነ እዩ። ወያነ ዜሮ። 60 ክሳራ 40 መኽስብ። ደሃነጾ ገዛ ሕጂ ክቃጸል እዩ። ደሃነጾ ገዛ ገዲፍዎ ኸይዱ። ደሃነጾ ገዛ ደርቢዎ ኸይዱ። ደሃነጾ የለን። ምኽንያቱ ንምንታይ እዩ? ኣብ ምህናጽ ህዝቢ ስለ ዘይነበረ። ዝተሃንጸ ህዝቢ ኣሎ ድዩ ኣብ ኢትዮጵያ? ዝዓነወ ህዝቢ ኣሎ። ካብ ኦሪት ዘፍጥረት ህዝቢ ኦሮሞን ኣምሓራን ተባኢሱ ይፈልጥን እዩ። ህዝቢ ኣምሓራን ኦሮሞን ተባኢሱ ይፈልጥን እዩ። ካብ ኦሪት ዘፍጥረት ኣፈጣጥራ ናይዞም ሕብረተሰብ እዚኦም። ብሰንኪ ወያነ ብዓሌትን ብሃይማኖትን ቤተክርስትያኖምን መስጊዶምን ይቃጸል ኣሎ። ዓድታቶም ይቃጸል ኣሎ። ስጋብ እዛ ሕጂ ዕለት ስኻ ዝዘርኣኻዮ ትዓጽድ ምዃንካ ትግራወይቲ ኣደ ትፈልጦ ኣይትፈልጦን እያ። መን ከፍልጣ? ወያነ ናይዚ ሕጂ ኣብ መዓስከር ኣትይዎ ተኸቢቡ ዘሎ እንታይ ዲ ክዘርእ ወያነ ነይሩ? ንኤሪትራ ከእግድ፣ ንኤሪትራ ከጥፍእ፣ ንኤሪትራ ንህዝቢ ኤሪትራ ፋሕፋሕ ከብል፣ ንህዝቢ ኤሪትራ ከሸቅል፣ ንህዝቢ ኤሪትራ ከመንዝር ወያነ ዘይኳዓቶ ጎድጉድ ኣለዉ። ስለዚ ብዛዕባ ወያነስ መንግስቲ ኤሪትራ ሕጂ ክድንግጸሉ ጎረቤትና እንዲኹም፣ ቀደም ደርጊ ረጊጾምና እሞ ንስኹም ከኣ ነቲ ዝረገጽኩምልና ሰለል ክንብለልኩም ከምኡ ድዮም ክብሎም ክጽበዩ? ደብረጽዮን ዝመራሒኡ፣ ኣቦይ ስብሓት ዘሕንጻጺኡ፣ ኣቦይ ገረ ብጨርቂ ምሉእ ጨርቂ ዝጸሓፍቶም እንታይ እሞ ክትጽበ ካብ ተጋሩ? ወያነ ዜሮ፣ 60 ክሳራ 40 መኽሰብ። እዚ ኩሉ ገንዘብ ሒዞም፣ ገንዘብ እንተሓዘ ሰብ ሃብታም ዝመስሎ ሰብ ኣሎ። ደንቆሮ ከም ትግራዋይ የለን። ካብ ምህሮ ኣእምሮ ኣይፈልጦን እዩ ትግራዋይ። ናይ ትምህርቲ ኣብዚ መዓርግ ሒዙ ከይድ፣ ኣነ ዶክተር እየ፣ ኣነ ጀነራል ይብል። ኣብ ሓንጎል ተሪእኻ ክፍት ተበልካ ባምባ። እቲ ዝዛረብዎ ዘለዉ እንድሕር ሰሚዕኩሞ፣ እዚኦም እዮም እቶም መራሕቲ። ኣነስ ከም ሄኖግ እንታይ ይሕዝነካ እንተዝብሉኒ ክገርመኩም፣ ኣነ ዝሕዝነኒ ነገር ኣሎ ሓደ ነገር። ምስዚኦም ዶ ሰብ የኽፍሉኻ እዮም? እዚ 100 ዓመት ንድሕሪት ዝተሰሓብናዮ ናይ ምዕባለ ኣይኮነን ዘሕዝነኒ። 10,000 ሰማእታስ ብሃመማ ምኽሳርና፣ ብደናቑር ሕብረተሰብ፣ ብደናቑር በዚኦም ምኽሳርና። 10,000 ሰማእታት ክንከስር ከለና ምስ መን እኮ ዝበሃል ሕቶ ኣሎ። ምስዞም ልሙሳት እዚኦም፣ ምስዞም ዘየውፍሩ፣ ምስዞም ዘየእትዉ፣ ምስዞም ንህዝቦም ዘየመሓድሩ፣ ምስዞም መጀካ ሓሶት ካልእ ስርቂ ካልእ ዘይብሎም። ደብረጽዮን ካብ ቻይና ሕጂ ተገላጊሉ። ቻይና ኣለዎ ወዲ 4 ዓመት፣ 5 ዓመት። ገብረ ካንጎ ጊጋ ዝበሃል ኣለዎም ሰባት። እዚ እንዲቶም በዓል ደብረጽዮን። ኣብ ትግራይ ዘለዋ ካናጹ ገዲፍካ ሳናጹ ናይ ቻይና መሽካ ምምጻእ። እዚኦም ንህዝቢ ትግራይ፣ ህዝቢ ትግራይ ብሃመማ ብስቓይ ድኽነት እናተመንዘረ ንቻይና ስቕ ኢሉ ረኺብዎ ምስልኩም ሚልዮናት እንዳኸፈለ። ካበይ የምጽዎ? ደብረጽዮን ሰርሒ ንሓንቲ ሰበይቲ ክኣሊ ይክእልኒ በዚ ሓንጎሉ እዚ። ወላ ኣብ ኦፊስ ሰሪሕካዮ ናይ ኦፊስ ሰብ ኣይኮነ፣ ናይ ጉልበት ሰብ ኣይኮነ። ዋላ ሓስዩ ንኸእምን ሰብ ከማን ደይክእል እኮ። እቲ ድሕሶ እውን እኮ ቁርብተይ ኣለዎ ታክቲክ እኮ ኣለዎ፣ እቶም ድሕስዎ። ስለዚስ ወያነ ዜሮ፣ ኩሉ ግዜ 60 ክሳራ 40 መኽሰብ፣ ንዚ ኩሉ ነዚ ዝሃነጸቶ ሃገር የለን። ዝሃነጸቶ ሃገር ብጀካ ዘዕነወቶ ሃገር። ኢትዮጵያ የዕንያታ እምበር ኣይሃነጸታን። ኣብ 28 ዓመት ፋሕ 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 ኣቢላታ ንኢትዮጵያ። ጃንዳ ብዓልየት ማለት እዩ። ዝሃነጸ ቤት ከ የለን። እንተሎ ኸ ናይ ውሑዳት ሰብ ራእሲ ማል እዩ። ክሰፍርዎ ምስ መን ኮይኖም? እዚ ናይ ጃንዳ ትግራይ። ክሰፍርዎ ምስ መን ኮይኖም? ንጽባሕ ዝሓስብ ሰብ ካብ ህዝቡ ሰሪቑ ቤላሶ ኣይሰርሕን። ንጽባሕ ዝሓስብ ሰብ ካብ ህዝቢ ትግራይ ፈልዩ ንህዝቡ ኣብ ኣሜሪካ፣ ኣብ ካናዳ ንደቁ ኣየምህርን። ንጽባሕ ዝሓስብ ሰብ። እቶም ሰብ ርእሲ ናይ ዓለምና ረኣይዎም ኢኹም፣ ድሕር ክትመሃሩ ኣብ ኤርትራ ኺዱ። ከም በዓል ደቂ ኢሳያስ፣ ደቂ ስብሓት ኣብ ጽርግያ እዮም ዝሓድሩ። ምስ ሰቦም መሸማዕ ኣንጺፎም ይድቅሱ። መን ይቐርቦም? ብጀካ ፈታዊ ጸላኢ የብሎምን። ብሰንኪ ኣቦታቶም ዝረኸብዎ ፍቕሪ እዩ እዚ። ደቂ ስብሓት ነጋ ኣበይ ይሓድሩ ሕጂ? ኣይፈልጦን እዩ ስብሓት ነጋ። ደቂ ኣበይ ፀሃየ ኣበይ ሓድሩ ኣይፈልጡን። ኣብ ኢትዮጵያ ንክነብሩ ዕድል ኣይብሎም። ምክንያቱ ደሃነፆ ገዛ የለን። መን ሰፍሮ እዚ? ደየለ እዛ ርእሲ ፅባሕ ዝበሃል የለን። ንህዝቢ ረጊፅካ፣ ንህዝቢ ቀቲልካ ድኽየድ መስሎ ጥራይ ወያነ ኣብ ዕድመ ስልጣን። እዎ መስሎ ኸውን። ኣብቲ ውሽጡ ጥራይ እቲ ምቕታል፣ ኣብቲ ውሽጡ ጥራይ እቲ ምሕራድ ነይሩ ስለ ዝኾን ምቐነየ ወያነ። ኣእዳውን ኣጻብዑን እንተዘየዋጣውጣባና ምቐነየ። ዋላ ከም ኮሚደረ እንዳሓረዶም ኣይምገደሰና። ኣጽፋሩን ኣእዳውን ግን ኣብ ዘይፈልጠና ኣዋጣዊጡ። ነተን ኣጻብዕ ቁርጽ ኣቢልካ ምድርባይ ጥራይ እዩ። ሳታ ስራሕና። ነቲ ተሳዒርካዮ ዘለኻ ተሳዒረ ኢልካ ነቲ ህዝቢ፣ እሞ ንሕና ተጋጊና፣ ህዝብና ግን ከም ህዝቢ ኢትዮጵያዊ ኢኻ ኢልካ ክንዲ ምእማን፣ ንሕና ሃገራዊ ምርጫ ክንገብር ኢና። ናይ ገዛእ ርእስና መንግስቲ እኒአና እኮ። ኣበይ ዳ ኣላ? ቴሌቪዥን ተዓጽያትና ኢልካ ትእውድ ኣለኻ ኣበይ ኣለኻ? እንታይ ኾንካ? ሃገር እንዲኻ ዳ? ኢንተርነት ተዓጽዩ። ናይ መን ኢንተርነት ዳ ትጥቀም ነይርካ? ናይ ትግራይ ኢንተርነት ኣሎ? ሃገር ዝበሃል እኮ ናይ ገዛእ ርእሳ ኩሉ ዘለዋ እዩ። ሓደ ኣመሓዳሪ ናይ ትግራይ ይበሃል ደብረጽዮን። ሃገር እኮ እኒአና እዩ። ሃገር እኮ ክንምስርት ኢና። ሃገር በየን እዩ ዝምስረት? ሃገር ብሓሶት ምስረት? ሃገር ብስርቂ ምስረት? ሃገር ብምንዝርና ምስረት ድዩ? እዚ ኩሉ ኣብ ኢትዮጵያ ዘሎ ገዛውቶም ሰፊሮሞ ድዮም? ኣይሰፈርዎን። ኣብ ትግራይ ዘሎ ኸ ክሰፍርዎ ድዮም? ኣይሰፍርዎን እዮም። ደቆም ክሰፍሩ ኣይሰፍርዎን እዮም። ሰብ ሎሚ ትረግጾ ጽባሕ ንግሆ ትስእ እኮ እዩ። ምኽንያቱ ነቲ ህዝቦም ከ እንታይ እዮም? ህዝቢ ኸ ኣይሃነጹን። እሳቶም ጥራይ ገዛ ክሃንጹ ጥራይ ጎዩ ነይሮም። ንምንታይ? ናይ ዓድዋ፣ ናይ ሓትኖ፣ ናይ ጓል ሓትኖ፣ ናቱ፣ ጓል ኣቦኡ፣ ናይዞም 20 ዘለዉ ሓለፍቲ በኣ፣ ንሳቶም ጥራይ ነዞም እንታይ ገዛ ሰማይ ጠቀስ። ያኢ ስዑዲ ዓረብ ተረኺብለይ ብንጉሳዊ ምምሕዳር ተመሓዲሩ ብትግራይ ክኸይድ። ሓንቲ መዓልቲ ህዝቢ ትግራይ ጎማ እንተቃጺሉ እዚ ኩሉ ፖላስ ኣይትረኽብዎን እዮም። ኣይክረኽብዎን እዮም፣ ኣይክህሉን እዩ ኸዓ። እታ ኣብ ኣዲስ ኣበባ ደላ ኣይረኽብዎ፣ ኣብ ናዝሬት ደላ ኣይረኽብዎ። ናይ በዓል ኣበይ ፀሃየ ኣሎ፣ ገና ገና ክንደይ ኣሎ ኣብቲ ናይ ዓዲ ኣምሓራ ኦሮሞ። እዚ ኩሉ ሕርሻዊ ዝነበረ ኩሉ ንህዝቢ ኦሮሞ ዶ ሕደግዎ ኣይረኸብዎን። ኣብኡ ዝነበረ ገዛውቲ፣ ኣብኡ ዝነበረ፣ ሕጂ ናይ ስዩም መስፍን እንድሕር ትከታተል ኾንኩም፣ ስዩም መስፍን ኣብቲ ገዝኡ ዝነበረ ዘይተኣደነ ኮንቴነራት ኣብ ታሕቲ ዝቐበሮ ኣፅዋር ኣብኡ ፅኒሑ። ዘይተኣደነ ብሬት በብዓይነቱ ብረት ማለት እዩ። እቲ ኣረሜን ረኣዮ፣ ኣብ ኣዲስ ኣበባ ተጀሚሩ ኲናት ኣብኡ ከብቅዕ እዩ። ምኽንያቱ ዘይተኣደነ ኣፅዋር እቲና ኢና ኢሎም። ኣበይ ኣለዉ ተጋሩ ግን ኣይሓስብዎን እዮም። እቲ ዘሎ መንግስቲ ኸ ኣይፍትሾም፣ እቲ ዘሎ መንግስቲ ኸ ኣይከታተሎምን መስሎም። ንሳቶም እንታይ እዩ ዝመስሎም ዘሎ? ከምቲ ንኣምሓራ ባዕልና ስዒርና ኮፍ ዘበልናዮምስ ባዕሎም ዝሰዓርዎ መስሎም ኣብ ሓንጎሎም ኮፍ ኣቢሎሞ። ትግራዋይ ንኣምሓራይ ተዋጊኡ ክስዕሮ ዓቕሚ የብሉን። ዋላ ኣብ ታሪኽ ናይ ኣምሓራ እንተሪእኹሞ፣ ምስ ትግራዋይ ኣምሓራ ኣብዚ ድፋዕ እዚ ተዋጊኡ ዝበሃል ታሪኽ የለን። ብመትከል እየ ዝብለኩም። ትግራዋይ ኮፍ ኢሉ ድፋዕ ኢሉ ወርሒ ጌርና ኣብዚኣ፣ ክልተ ወርሒ ጌርና ምስ ኣምሓራይ ገጢምና ድብለኒ የለን። የለን ብመትከል። 60,000 ከፊልና፣ ዋላ 100,000 ከፊልኩም ትኾኑ። ኣጠቓቕማ ኲናት ዘይፈልጥ እኮ ኣብ ሓደ ረፍዲ፣ 10,000፣ 20,000 እኮ እዮም እግሪ መኺን ከፊሎም። 20,000 እኮ እዮም ከፊሎም ከይዶም። ኣሉ ኢሎሞ ነዚ። ስለዚ ኲናት ናይ ሰለስተ መዓልቲ ኲናት እዩ። ቁጽሪ ህዝቢ ኣይኮነን፣ ቁጽሪ ታንኪ ኣይኮነን፣ ቁጽሪ ኣጽዋር ኣይኮነን። እተን ዝተዋግኡለን መዓልቲ ሰለስተ መዓልቲ ጥራይ ተዋጊኦም። ኣብዚ ኣብ ስርዓት ናይ ደርጊ ስኑድ ታሪኽ እዩ። እቶም ኣምሓሩ ባዕላቶም እቶም ሓለፍቲ ዝነበሩ። ሕጂ ወያነ ነዚ ህዝቢ እዚ ኸኣ እንታይ እዩ? ታንክታት እኮ እኒአዋና፣ ኣለዋና እኮ ኣጽዋር፣ ኣዮኻ ናይና፣ እኒአና እኮ። ከምኡ ግን ኣይኮነን። ደንቆሮ ወያነ ኮይኑ እምበር ንህዝቢ ትግራይ መመሊሱ ቀትለሉ። ንሓደ ሓረስታይ ኣብ ባድመ ደሎ ናይና ይበል ብሎ፣ ስርናይ ክንበካ ኢና። ባድመ ናይና እያ ትብል ሓንቲ ጾማ ቀይስዋ። ባድመ ናይና እያ ብል ሓደ ሓረስታይ ካብ ደንቤና ዝሰርቀ ንሓ ሒዙ ወይ እዱግ ሒዙ። ኢሮብ እኮ ካብ ኣስመራ እያ ትዓቢ። እዚ መሊስካ ንህዝብኻ ኣበየናይ ደረጃ ኢኻ ትእትዎ ዘለኻ ዘይሓስብ እንድሕር ኮይኑ፣ ጃንዳ ወያነ ኣንጻር ናይ ህዝቢ ትግራይ። ሕጂ ዝበዝሑ እንድሕር ሪእኹሞም ኤርትራዊ ጸላኢ እዩ ዝመስሎ ኣሎ። ኤርትራውስ ጸላኢ ወያነ። ኤርትራሲ በቃ ውግእ ክገብር እዩ ምስ ወያነ። 28 ዓመት ኣብ ምንታይ ድና ነርና? ኣብ ውግእ እኮ ኢና ነርና። ትግራዋይ ድንዙዝ እዩ። በየን እዩ ዝጽበ ዘሎ? ታንኪ ሒዙስ ኣብ ባድመ ጽበ። ኣይፈልጦን ድዩ ንህዝባዊ ግንባር? ህዝባዊ ግንባር እኮ ኣብ ሳሕል ከሎ እኮ እዩ ኣብ ኣስመራ 33 ነፈርቲ ኣብ 18 ደቂቕ ደቃጥል። ኣይፈልጦን እዩ እኮ ንህዝባዊ ግንባር። እሱ እኮ እዩ ነይርዎ። 33 ናይ መንጌ ነፈርቲ እኮ ኣብ 18 ደቂቕ ህዝባዊ ግንባር ኣብ ሳሕል እኮ እዩ ነይሩ። ካብ ሳሕል መፂኡ እኮ ኣስመራ ኣትዩ። እሞ ንኣዲስ ኣበባ ምኻድ ጽጉሞ ኢሉ ሓስብ። ኣብ 28 ዓመት ከኣ ንወያነ ምሕቕ ኣቢሉ ኣብታ ካንሸሎ ኣብታ ደበገስናዮም ኣብኣ ገዲፎም። ሕጂ ኣብ ባድመ ይጽበ ደሎ። ከምኡ ድዩ ታክቲክ ናይ ሓንጎል ናይ ፖለቲካ? ከምኡ ይኮን። ኣይፈልጦን እዮም ስጋዕ ሕጂ። ዋላ ምሂርናዮም ኣይመሃሩን እዮም። ሕጂ ኣብ ባድመ ስለ ዘሎ ደሓየለ ዝመስሎ ሰብ ኣሎ። ንሕና እኮ ባድመ ኢና እኒአና። እንታይ እኒአዎም ብሻዕብያ? ሓይሊ እኮ እኒአና። ሓይሊ ምስ ሻዕብያ ክወዳደር ዝኽእል ትግራወይቲ ኣደ ዝወለደቶ ክህሉ ይክእል እኒአ፣ ክህሉ እውን ኣይሕሰብን እዩ ጠቕላላ። ሓደ ምስ ዘይመዘናኻ፣ ምስ ዘይዓቕምኻ ምዝራብ ንገዛ ርእሱ በዓል እዚ ዘይሮ ዝዛረብዎ ማለት እዩ። ደብረጽዮን ምስ ክቡር ፕሬዚደንት ኢሳያስ ኣፈወርቂ ክዛረብ ስኹን እቶም መራሕቲ ናይ ዓለም ዝበሃሉ ምስኡ ክዛረብ ዓቕሚ የብሎም። እዚ ንትምክሕቲ ንጃህራ ኣይኮናን። ንኣስታት ሓደ ዘመን ተቓለሰ ሰብኣይ እዩ፣ ጅግና ሰብኣይ። ንኣስታት ሓደ ዘመን ከዓ ብዳንጎን ብርእሱን ዝነብር እዩ። ሃገር ዝፈጠረ እዩ። ሃገር ካብ ሓዊ ቃልቃል ትብል ዘላ ሃገር ኣውፂኡ ኣብ ለምለም ዝቐየረ መራሒ እዩ። ምስ ኢሳያስ ክዛረቡ ዝኾነ ሚድያ ናይ ትግራይ ወይ ደብረጽዮን፣ ደብረጽዮን ምሳይ ክትዛረብ ዓቕሚ ይብልካን ከማን። ምሽ ምስ ክቡር ፕሬዚደንት ኢሳያስ ኣፈወርቂ። ደብረጽዮንን ስርዓት ናይ ትግራይን ምሳይ ምስ ሄኖክ እቲ ዝተሓተ ኤርትራዊ ምሳይ ክትዛረብ ዓቕሚ ይብልኩምን። ንዓይ ክትገልጹኒ ከማን ኣይትኽእሉን። ምሽ ዶ ምስ ተምሳል ሃዋርያ፣ ምስ ተምሳል ነቢ፣ ሓያል ቅዲ ዘለዎ በሊሕ መራሒ፣ ተባዕ ጅግና፣ ንዓለም ኣብ ኣብራኹ ዘስገደ፣ ሓሞቶም ተፍሰሰ፣ ምሽ ዶ ነዛ ትግራይ ግደፍዋ። ኢሳያስ እኮ ወዲ 18 እዩ ንሜዳ ወፂኡ። ለንቀይ ለንቀይ እንዳበለ ክወፅእ ከሎ ግን ራእ ነይርዎ እዩ። ካብ ዓመፂ ነዛ ሃገር እዚኣ ከውፃ፣ ሃገር ክሰርሕ ወፂኡ፣ ሃገር ሰሪሑ ኸዓ። ንህዝቡ ከድሕን ወፂኡ፣ ሃገር ህዝቡ ኸዓ ኣድሒኑ። ንህዝቡ ኤርትራዊ ዝብል መንነት ከህቡ መፂኡ፣ ንህዝቡ ኸዓ ሃገራዊ መንነት ሂብዎ፣ ሃገራዊ ፓስፖርት ሂብዎ። ባዲሙ ዝነበረ ሃገር ይሃንፅ ኣሎ። እንዳሃነፀ መንጎ ኲናት ኣዊጆም። በዚ ሓደ ኢዱ ከላሽን፣ በዚ ሓደ ኢዱ ኸዓ ባዴላ ሒዙ ሃገር ዝልምዕ ዘሎ እኮ። ኣብ ኣሜሪካ ይረኽቡ ከምዚ መራሒ፣ ኣብ ቻይና ከምዚ ይረኽቡ መራሒ፣ ኡጋንዳ ኮይኖም ኣይረኽቡ፣ እስራኤል ከይዶም ኣይረኽቡ። ምሽ ዶ ሃመማ ትግራዋይ ድብላኒ? ምሽ ዶ ትግራዋይ ሃመማ? ትግራዋይ ሃመማ ምስ ክቡር ፕሬዚደንት ኢሳያስ ኣፈወርቂ ኮነስ ምሳይ ምስ ሄኖክ ዝተሓተ ኤርትራዊ ክዛረብ ዓቕሚ የብሉ። ወያነ ኣብዚ ሰዓት እዚ ዝሞተ ጋይደት ብልዎ። ዝሞተ ጋይደት። ሞይቱ ከሎሲ ጭርኡ ዝተቆርፀ ጠበቕ ብልዎ፣ ፈንጠርጠር ብልዎ። እቲ ክሳድ ተቆሪፁ እኮ፣ እታ ጭራ ጥራይ ፈንጠርጠር ትብሎ። ትግራዋይ ኣሎ ድዩ ስልጣን? ትግራዋይ ኣብ ስልጣን ኣሎ ዝመስሎ ትግራዋይ ጥራይ። ትግራዋይ ከዓ ሰሪ ዘይፈልጥ ተዘይኮይኑ፣ ንህዝቢ ትግራይ ጸላኢ ወያነ፣ ንህዝቢ ትግራይ ቀታሊ ወያነ፣ ንህዝቢ ትግራይ ለካሚ ወያነ፣ ንህዝቢ ትግራይ ኣትካይ ወያነ፣ ንህዝቢ ትግራይ ኣብ ዘይተኣደነ ዓዘቕቲ ጸላም ገዲፎ ድኸድል ወያነ። ስለምንታይ? ስርዓት ዘሎ መስልዎም እንተተጻረፉስ ምስኦም ጻረፉ። ንኣምሓራይ ኣድጊ ብልዎ፣ ንኦሮሞ ሻንቅላ ብልዎ፣ ንኤርትራዊ ከዓ ዓሻ ሓማሸና። እዚ እኮ እቲ ድንቁርና። ካልኣይ፣ ንሳቶም ከይኣኽሎም ባጀት ዘይተኣደነ ሰሊዕኻ ንህዝቢ ትግራይ ኣብ ማስ ሜድያ ሓዊ ምንቋት። ትግራይ ትግርኝ ተባሂሉ ዶ? ኣውራጃነት ተባሂሉ ዶ? እዚ ናይ ወያነ ፍልስፍና እዩ። ኣብ ክንዲ ሰላም ዝዘርኡ፣ ኣብ ክንዲ ተጋጊና ኢና፣ ኣብ ክንዲ ከምዚ ኢና፣ ዘይተኣደኑ ወያነ ኣምፂኻ ናይ ጀነራላትና ስእሊ እንተገበሩ ኤርትራውያን መስሎም ኣብዚ ዘርጊሕኻ። ህዝቢ ትግራይ ክዕረቕ እንድሕር ኮይኑ ከመይ ገይሩ ክዕረቕ? ከምዚ እሶም ዝገብርዎ ደሎ? ደሓር ህዝቢ ኦሮሞ በዲልኩም ዶ ኣምሓራ በዲልኩም? ከም ህዝቢ ትግራይ ንህዝቢ ኤርትራ ዝበደሎ የለን። ንሕና ብህዝቢ ትግራይ ዝምራሕ እኮ ሓንጎል የብልናን። ህዝቢ ትግራይ ብኣና ዝምራሕ ሓንጎል ኣለዎ። ትግራዋይ ዝመርሖ እኮ ዝሞተ ከልቢ እንተዘይኮይኑ ወይ ዝመርሐት ኣንጭዋ እንተዘይኮይኑ ዝመርሖ እኮ የለን። ዝኾነ ዋላ ትንፋስ ዘለዎ ህዝቢ ትግራይ ንኣምሓራ ዝመርሖ ዝመስለኩም ኣይመርሖን። ይቐትሎ ግን ነይሩ። ነቶም ቀንዲ ቀንዲ ዝበሃሉ ኣምሓራ ብፍላይ ኣድማጭሆ፣ ጸገዴ፣ ዋልቃይት ብምሉኦም ነቶም ጀጋኑ ኣጥፊእዎም እዩ። ለይቲ ለይቲ እንዳጸውዐ፣ ለይቲ ለይቲ እንዳጸውዐ፣ ለይቲ ለይቲ እንዳጸውዐ ኣጽኒትዎም እዩ። ኣበይ ኣሎ እዛ ኩላ ጅግና ኣርማጭሆ ጸገዴ ዝነበረት ዋልቃይት? ኣበይ ኣሎ? ጀጋኒኦም ተባሂሉ መበቆል ኣለዎም፣ ናይ ኤርትራ ይሕመዮም ተባሂሉ እንዳጸውዐ ለይቲ ለይቲ ብጀካ ሰበይቲ ሰብኣይ ደይብላ ገይርዋ እታ ዓዲ። እዚ እኮ እቲ ወያነ ስርሑ። ኣበይ ኣሎ ህዝቢ ኦሮሞ? ለይቲ ለይቲ እንዳጸውዐ ንዕኦም እንዳቐተለ ነቶም ጀጋኑ ኣጥፊእዎም፣ ነቶም ምሁራት ኣጥፊእዎም። እዚ ኩሉ እዚ ዝሰርሖ ስራሕስ መን እዩ ክዓጽደሉ ዝመስልዎ? ትግራዋይ ኣይፈልጦን እዩ። እዚ ግን ትግራዋይ ዝዓጽዶ። ትግራዋይ ዝዓጽዶ። ስለዚ ሕጂ ተጋሩ ኣብዚ ማስ ሜድያ ዝዛረቡ እንድሕር ሰሚዕኹሞ፣ እልፊ ገሽላዕ መሽላዕ ኣብዚ ዝዛረብዎ፣ ምሳና ክዛረቡ ተጋሩ እንታይ ዓቕሚ ኣለዎም? ዋላ ጓል ትኹን ወዲ ብትምክሕቲ ኢለ ኣይኮንኩን ኣነ። ብተፈጥሮ ትግራዋይ ንፖለቲካ ዝተዓደለ ርእሲ የብሉ፣ ንትምህርቲ ዝተዓደለ ርእሲ የብሉ፣ ንስራሕ ዝተዓደለ ርእሲ የብሉ። ትግራዋይ ንፍቕሪ ዝተዓደለ መልሓስ የብሉ። ትግራዋይ ንሰላም ዝተዓደለ መልሓስ የብሉ፣ ርእሲ የብሉ። እዞም ኩለን ብስም ኤርትራውያን መፅአን ዘለዋ መንዝራ ናይ ትግራይ ዝዛረባ እንታይ ክገብራ እየን ዝገብራ ዘለዋ? መሊሰን ፅልኢ ዘርኣሉ ኣለዋ ነቲ ህዝቢ። የጥሕኖ ንህዝቢ ትግራይ? ኣየድሕኖን እየን። ነቲ ኣብ ትግራይ ዘሎ ህዝቢ መሊሶም ሓዊ ይኣጉድሉ። መሊሶም ሓዊ ኣጉድሉ። እዞም ኣክቲቪስት ኣብዚ ዘለዉ ንህዝቢ ትግራይ ጠምዩ ከሎ ኣይጠመናን ንብሉ። ህዝቢ ትግራይ እንዳለመና ኣይንልምን ኢና። ስሩ ሓማሸን እዮም ዝልምኑ። ትግራዋይ ንዙ ንዕኡ እዩ። ኤርትራዊ ንትግራዋይ ኢዱ ዊጥ ኣቢሉ ኣብ ዓለም ምሉእ ተራእዩ ኣይፈልጥን እዩ። ኣዲኡ ካብ ትወልዶ ዋላ ኣብ ፅንኩር ኩነታት፣ ዋላ ኣብ ፅንኩር ኩነታት ኣብ ካምፕ ከለና ከማን ተጋሩ ንዓና መፅኦም ልምኑና። ኣብቲ ካምፕ ናይ ትግራይ ከለዉ እንድሕር ታሪክ ኣለኩም፣ ህዝቢ ትግራይ 96 ኣጣነቂቖም ጓሎም ወዶም ነዚ ለቆትኦም ሒዞም ኣብቲ መዓስከር ናይ ትግራይ ናይ ኤርትራውያን ኣለዉ። እዚኦም ዳ ስደተኛ፣ ካብ ስደተኛ ዶ ወዲ ዓዲ ልምን? ንትግራይ ሕፍሮን እዩ። ሓንጎል የለ። ሃመማ ንምንታይ ውዕያቱ? ሓንጎል የብሉን። ጣንጦ ኣናፊለስ መስኪቶ ንምንታይ መፅያት ነኽሰካ? ሓንጎል የብላን። ዋላ ሓዊ እንተሎ ስቕ ኢላ እያ ትኣትው። ስለዚ ትግራዋይ ምስ ሃመማ ደማሳስሎ ሓደ እዚ፣ ምስ ሰይጣን ደማሳስሎ ኸ ሓሶት። ዘየለ ኣሎ ኣብ ትግራይ። ዘይለምዐ ኣልሚዕና። ዘይገበርዎ ጌርናሉ ንህዝቢ ትግራይ። 11 ካብ ሚእቲ ኣማዕቢልና ዶ? ዕብየት ክንዲ ዘተሪፍና ዶ? 85 ካብ ሚእቲ ህዝቢ ትግራይ ሓሊፍሉ። በንጻር እዩ። 99.9 ህዝቢ ትግራይ ኣብ ኣደዳ ድኽነትን ድንቁርናን ኣሎ። ሽረ እንዲዳ፣ እቲ ሽረ እቲ ዓቢ ዓዲ ከተማ ተባሂሉ ክንደይ ፓላሶታት ናይ ደቂ ዓዝዋ ተሃኒጹ ዘሎ። ኣብኡ ዘሎ ሆስፒታል ርኢኹሞ ዶ? ኣብቲ ዓራት ኣብኡ ዘለዎ ሓርኡ፣ ኣብኡ ሸኑ፣ ኣብኡ በልዑ። ተደሊኹም ሸር ኢለልኩም ኣለኹ። ረኣይዎ እቶም ተጋሩ ክትኣምኑ እንድሕር ደሊኹም። ኣብ ዘመነ ወያነ ዝተራእየ እዚ። እቲ ምዕባለ ናይ ትግራይ ኣበይ ኣሎ? ኣብ መልሓስ ናይ ትግራዋይ። ብስም ኤርትራዊ መጺኻ ኣብዚ ፈቐዶ እንዳሓደርካ፣ ፈቐዶ እንዳሸርሞጥካስ ብዛዕባ ኤርትራ ካመሽካ ጽሪ። እዚ ድንቁርና እዩ። ምኽንያቱ ካበይ እዩ ተበጊሱ እንድሕር ኢልና፣ ንሕና ስለ ትግራይ ክንዛረብ ዘገድዱና ምኽንያት ኣለና። ሓደ ብስምና ኣትዮም ኣፎም ክንዲ ዝሕዙ ኣስመራ እየ ኣነ፣ ኣነ ትግራዋይ እየ። ከምዚ ናይ በዓል ተመስገን ዝብልዎ ማለት እዩ። ኣነ እኮ ናይ ኤርትራ እየ፣ ኣነ እኮ ከምዚ እየ ዝገብር ይብሉ። እሱ ብዛዕባ ትግራይ ክገብር ኣለዎ። ከምዚ ናይ በዓል ቴድሮስ ዘርኡ ብዛዕባ ትግራይ እዮም ክገብሩ ኣለዎም። እሶም ብዛዕባ ኤርትራ ክዛረቡ መሰል የብሎም። ትግራወይቲ ኣደ ዝወለደቶ ኩሉ ግዜ ነዲኡ ጥራይ ከኽብር ዘሎ። ትግራዋይ ኣቦ ዝወለዶ ከዓ ነቦ ጥራይ ከኽብር ዘሎ። ብዛዕባ ኤርትራ ኣለዋ ዋናታት። ካብ ጸላም ናብ ቀትሪ ዝቐየሩ፣ ካብቲ ዘደንቕ ጸላም ናብቲ ዘገርም ብርሃን ዘምጽኡ። ሃገር ከም ሃገር ኣብ ዓለም ከም ሃገር ኤርትራ ክትህሉ እያ ኢሉ ዝሓስብ ትግራዋይ ጥራይ እዩ። ኣላ ኢሉ ዝሓስብ ትግራዋይ የለን፣ ኣይረክብን እዩ። ሰላም ንመን እዩ ድሕመቕ እንድሕልኩም፣ ነቶም ሰሪሖም ክበልዑ ዘይክእሉ፣ ነቶም ሓሰውቲ ደቂ ዓድዋ፣ ነቶም ሓሰውቲ ደቂ ትግራይ። ሰላም ኣብ መንጎ ኢትዮጵያን ኤርትራን ዘሎ የጻሕጽሖም። ሕጂ ገሹ ቀንዩ ከምዚ እዩ ከይነገረና፣ ላበይ እዩ ኸይዱ፣ ንምንታይ ለይነገረና? ትግራዋይ እንታይ ኢሉ ክነግረካ? ኣበይ ኣለኻ ንስኻ ትግራዋይ? ንእሱር ዶ ትነግሮ ኢኻ? ተኣሲርኩም እንዲኹም። ተኣሲርኩም እንዲኹም ዘለኹም ተጋሩ። ተጋሩ ነቲ ህዝብኹም እዮም ክትልፍልፍሉ ትኽእሉ። ተን ሜድያ እኳ ደሓን እቶ ኣብይ ጠጠው ኣቢልኩም ኣሎ። ዋላ ተን ሓደ ሓደ ክልተ ከሎ እንታይ እዩ? ላይ ሻዕብያ፣ ላይ ደርግ እኮ እዩ። ብዓይንና ዝረኣናዮም ታንኪ ክርገጹ። ንዕኦም እኮ እዩ ምስኦም ተዓራርኽ ደሎ። ንፈልጦም። ንስኻ ከ እንታይ ትገብር ነይርካ? ንህዝቢ ኤርትራ ክትእግድ፣ ንህዝቢ ኤርትራ ብናፓል ክትጠብስ ነፈርትኻ ደይኮንካን ኢኻ ናይ ወያነ ባንዴራ ኣዚርካ ዝሰደድካዮ። ኣብ ልዕሊ ህዝብና፣ ኣብ ልዕሊ ዓድታትና ደቃጸልኩም። ብታንክታትና፣ ብታንክታት ዝረገጽኩም። ሳንጃ ኣቦታትና፣ ሲቪል ሰብ እኮ ኢኹም ዝቐተልኩም፣ ትፈልጡ ኢኹም። ስጋብ ሕጂ እኮ ታሪኽና ስንዱ። ትግራዋይ ጽቡቕ ኣይ ገይሩሲ፣ ጎረቤት ስለ ዝኾነስ ነምሓሩ ቀደም ቀቲልናዮም ኢና እስከዘኻኽረና። እዚ ድሞሽሞሸ፣ ድሞሽሞሸ፣ ድጨነወ ሓንጎል ናይ መን እንድሕር ኢልኩም ናይ ትግራዋይ። ዜሮ ንገዛእ ርእሱ ቁጽሪ መበገሲ ስለ ዝኾነ። እዚ ግን ዜሮ ጥራሕ ደይኮነ ኔጌቲቭ ኢሉ። ኔጌቲቭ ትግራዋይ እዩ። ጸላኢኡ ኣይፈልጥ፣ ፈታዊኡ ኣይፈልጥ፣ ምዕባለ ኣይፈቱ፣ ጽሬት ኣይፈቱ፣ ፍቕሪ ኣይፈቱ፣ ስራሕ ኣይፈቱ። እዚኦም እዮም እቶም ተጋሩ ዝበሃሉ። ትግራዋይ ሃመማ እንታይ ትፈቱ? ርስሓት። ትግራዋይ እንታይ ትፈቱ? ስርቂ፣ ሓሶት፣ ጥልመት፣ ክሕደት። ኣብ ዘመነ ስርዓት ትግራይ ሲ እንታይ ተገይርላ ንትግራይ? እንታይ ኢልክ ትግራይ ሓቲትካ? የለን። የለን። እታ ሓንቲ ዝረኸብዋ ዝጸደቐሎም ማለት ብሕቡእ ዝገብርዋ ነበሮም ሕጋዊ ግብረ ሰዶም ኣካይድሉ ፈሪምሎም መንግስቶም። እዚ ብሕቡእ ክኸዱ እዮም ካብ ቀደም ኣትሒዞም። ተዘይነብሮም ኣይምፈረመን። እሱ ንገዛ ርእሱ ገይ ነይሩ ክኸውን ይኽእል እቲ ንዕኡ ዝፈረመ። ሓንቲ ንዓ ሕጋዊ ገይሩሎም ከመስግንዎ ኣለዎም ንወያነ። ገይ ሕጋዊ እዩ ኣብ ትግራይ። ለስቢያን ሕጋዊ እዩ ኣብ ትግራይ። ኣብ ዘመነ ትግራይ ዝተፈረመ ውዕል እዩ። ቢልዮናት ዶላራት ካብ ዓለም ዝረኸብሉ እዩ። ሓንቲ ነዚኣ ገይርልና፣ ሕጋዊ ገይርልና እንተኢሎም ብኣ ከመስግንዎ ክእሉ እዮም ንስርዓት ወያነ። እንተዘይኮይኑ ትግራወይቲ ኣደ ትረኽቦ ዘላ መን ንረኽቦ? ንቤተ ክርስቲያን ክትሳለም ለይቲ ትኸይድና ትግራወይቲ ኣደ። ቆልዓ ጓል ልኢኻ ንዒ ካብዚ ድኳን እዚ ከይድኩም ጽለይ ኢላ ኣይትልእኽን እያ። ጓል 2 ዓመት እኮ እዩ ወዲ 30 ዓመት ድጋሰሳ። ንጓል 100 ዓመት ቤተክርስትያን ክትከይድ ከሎ ወዲ 30 ድጋሰሳ። ንወዲ እንዳኸደ እኮ ወዲ 3 4 ዓመት ወዲ ንወዲ እኮ እዮም ድጋሰሱ። ኣብ ዘመነ ትግራይ ዝተረኣየ ድኽነት ሓንጎል፣ ኣብ ዘመነ ትግራይ ዝተፈረመ ዕንወት ንህዝቢ ትግራይ፣ እዚ እቲ ወያነ ዝበሃል ደንቆሮ ትሕቲ ዜሮ ዝኾነ ኣተሓሳስቡ እዩ። 60 ክሳራ 40 መኽሰብ ኣብዚ 28 ዝነበርዎ ደሃነፅዎ ገዛ ኣይድቅስዎን እዮም፣ ዝኣከብዎ ገንዘብ ኣይበልዑን እዮም፣ ናብ ደቆም ኣይሳገርን እቲ ገንዘብ። ምኽንያቱ እቲ ህዝቢ ትግራይ ክሓቶም እዩ፣ እቲ ህዝቢ ኦሮሞ ክሓቶም እዩ፣ እቲ ህዝቢ ኣምሓራ ክሓቶም። ዋላ ኣብ ኣሜሪካ ቀመጥ ወዲ ስብሓት ቀሲኑ ነብር ኢልኩም ትሓስቡ? ኣምሓሩ የለውን ድዮም ኣቦታቶም ዝተቐትሉ? ኦሮሞ የለውን ንጓል መለስ ስቕ ኢላ ደቂሳ ትነብር? የለን፣ ከምኡ ዝበሃል ትግራዋይ ሓስቦኒ። ኣብ ኣሜሪካ ትኹን ዋላ ጋርድ ግበሩ ዋላ ግበሩ፣ እዚ ኩሉ እዚ ግን መወዳእታ እንታይ እንድሕልና ዝሃነፅዎ ገዛ የለን፣ እንተሃነፅዎ ከዓ ኣይድቅስዎን እዮም። እዚ ኩሉ ገንዘብ ዝሰረቕዎ ከዓ ባዕላቶም ኣይበልዕዎን እዮም። እንተበልዕዎ ደቆም ወዲ ደቆም ተምሃርሉ ከዓ ኣብ ዝበፅሕዎ ነገር እዩ። ምኽንያቱ ደቆም ካብ ኢትዮጵያ ነፂሎሞም፣ ኢትዮጵያውያን ኣይኮኑን። ንህዝቢ ትግራይ ንገዛ ርእሱ ባዕሉ ንሕና ተጋሩ ኢና፣ ተኾርዕ መንነት እኒአና። ሓደ መምህር ናይ ዩኒቨርሲቲ ትብሎ እዩ እዚ፣ ለኹንድዕዱ መንነት እኒአና። መንነት እንታይ ማለት እዩ ትግራይ ኣይፈልጠን። ሓደ ጸጊሞም በቲ ትግርኛ ናትና ክዛረቡ ክብሉ ነቲ ትግርኛ ናቶም የጥፍእዎ። የለን ኣይፈልጥዎን እዮም። ትቁርፅራፅ ትግርኛ ኣጥፍዮሞም መብሓንኛ ከም ዝዛረቡ እዩ ገይርዎም። ትቁርፅራፅ ትግርኛ የሕፍሮም እዩ። መንነት እንታይ ማለት እዩ? ሃገራዊ መንነት ብዘይካ ኢትዮጵያዊ ኣብ ኢትዮጵያዊ ካልእ ዜጋ የለን። ዋላ እንተ ዝሓቶም ነይሩ ህዝቢ ኢትዮጵያ 28 ዓመት ዝበዝበዝዎ ህዝቢ ኢትዮጵያ ንምንታይ ገዝእዎ ነይሮም ህዝቢ ኢትዮጵያ? እንድሕር ናይ ገዛ ርእሶም ሃገር ኣለዎም፣ ናይ ገዛ ርእሶም መንነት እንድሕር ኣለዎም ተጋሩ፣ ስለምንታይ ገዝእዎ ነይሮም ህዝቢ ኢትዮጵያ? ስለምንታይ ምዝምዝዎ ነይሮም? ስለምንታይ ቀትልዎ ነይሮም? ትግራዋይ ነዛ ሓቲትካ ይምልሸን እዩ። ከምዛ ናይ ደብረፅዮን ጓንቲ ሒዙ ጥራሕ ኮይኑ ሻዕብያ፣ ስቕ ኢሉ እኮ እዩ፣ ስቕ ኢሉ እኮ እዩ ዝዛረብ ኣሎ። ዝዛረብ ኣሎ እኮ ደርጊ እዩ እኮ። ብታንኪ ለግፆም ነበሩ ነቶም ሰራዊቱ። ንስኻ ከ ማይ ውዑይ ትኹዕ ነይርካ ትግራዋይ። ስለዚ ናይ ትግራዋይ ነገር ተዛሪብካ ይውዳእን እዩ። ካብ ሃብታም ትብሎ ስብ ሃብታም ካ ተወለድ ዝብልዎ ምስል ኣሎ። ተጋሩ ዕድል ኣይገበርኩምን፣ ካብ ሃብታማት ኣይተወለድኩምን፣ ብሃብታማትኩም ኣይተወለድኩምን። እዚ ኩሉ ካብዞም ሃብታማት ስድራ ዝተወለድኩም ደቂ ስብሓት ደቂ ገለ ዕድል የብልኩምን፣ ኣይትረኽብዎን ኢኹም። እዚ ኩሉ ናይ ህዝቢ ትግራይ ዝተሰረቐ ኸ የለን። ኣሊኹም ረኣዩ ጥራሕ። ተጸበ ትግራዋይ። እንታይ ይብል ነይሩ ሄኖክ ክትብል ኢኻ፣ ሰንዶ ነዚ ቪድዮ ኣብቲ ገዛኹም ሰንድዎ። ኣሊኻ ትግራዋይ ዝዘርኣኻዮ ክትዓጽድ ምዃንካ እመን። መን ኢኻ ትግራዋይ? ንስኻ እታ ዝዘርኣኻያ ግብሪ ናትካ ኣብ ገዛኻ ጸንሓካ ንግሆ። ትቐትል ተነይርካ ክትቅተል ኢኻ፣ ትሓርድ ተነይርካ ክትሕረድ ኢኻ፣ ትሰርቕ ተነይርካ ክትስረቕ ኢኻ፣ ትዘምት ተነይርካ ክትዝመት ኢኻ፣ ትሕሱ ተነይርካ ብሓሶት ከጥፍኡኻ እዮም። እዚ ዝዘርኦ ዝዓጽድ ባህሪ ተፈጥሮኣዊ ባህሪ እዩ። ስለዚ ሓደ እቶም ወያነ ዝበሃሉ እቶም ዝዘርእዎም ዋላ እዚ ኣብ ዲያስፖራ ዝሕስዎ ዘለዉ ኣንጻር ህዝቢ ትግራይ እዮም። ኣይጠቕምዎን እዮም ንህዝቢ ትግራይ። እዞም ኣብዚ ዘለዋ ስቕ ኢለን እልፊ ሸርሙጣ ወዲ ሸርሙጣ ዝዛረብኦ ገለመለ ኔቨር ኤዘር ንህዝቢ ትግራይ ኣይጠቕምዎን እዮም። ህዝቢ ትግራይ ዘለዎ በዓል ይፈልጦ። ድኽነቱ ከይጸውር፣ ጸገሙ ከይኣሊ፣ ኣብዚ መጺኦም ምስ ህዝብታት ኣምሓራን ኦሮሞን መሊሶም የተፋንንዎ ኣለዉ። ስለዚ ቀጻሊ ንትግራዋይ ጸላኢ መን እዩ? ትግራዋይ ጥራይ። ካብ ፍጥረቶም እኳ ከምኡ እዩ። ዝሓለፈሉ ትግራዋይ ነቲ ዘይሓለፈሉ ኩሉ ግዜ ከጥፍእ እንዳረገጸ ዝነብር እዩ። ስለዚ ናይ ትግራይ ነገር እዚ እዩ። ካልእ፣ ዕሱባት ክንብል ከለና ሕጂ ዓይነት እዮም። ሕጂ ንኣብነት ኤሪትራውያን ይኹኑ መበቆል ሃልዎም ኣይሃልዎም ጃንዳ ወያነ ትምውሎም ዕሱባት ኢና ንብሎም ንሕና። ብጃንዳ ወያነ ተመዊሎም ዝዛረቡ ዕሱባት። እዚኦም ከዓ እንታይ ኢና ኢልናዮም? ዜሮ 60 ክሳራ 40 መኽሰብ ኢልና። ሕጂ ወያነ ንርእሲኣ ዘየድሓነት ንሰብ ክተድሕን ኣይትኽእልን እያ። 15 ዓመት ዝጎየይዎ እዞም ዕሱባት ንብሎም ዘለና እንታይ ኮይኑ? 60 ክሳራ 40 መኽሰብ ኮይንዎ። እዚ 15 ዓመት ዝጎየይዎስ እንታይ ይገብሩ ነይሮም? እዞም ዕሱባት ንብሎም ዘለና ዝመስረትዎ ውድብ ኣሎ? የለን። ዝመስረትዎ ግንባር ኣሎ? የለን። ኣበይ ደኦም እዚ ኩሉ 15 ዓመት ጉዕዞ? ግንባሮም ግንባር ፌስቡክ። ሓይሎም ኣብ ምንታይ እዮም ዝርህፁ? ኣብ ግንባሮም ዘይኮኑ ኣብ መልሓሶም እዮም ዝርህፁ። ዝሃነፅዎ ቤት ኣሎ? የለን። ኣበይ መን ክውዕለሎም ኣብዚ? ዝሃነፅዎ ቤት እኮ ናይ ፍቕሪ ቤት የለን፣ ናይ ፍቕሪ ቤት። ዝሃነፅዎ ህዝቢ የለን፣ ኣሎ? የለን። እዚ ንሪኦ ዘለና ህዝቢ ብኣውራጃ ዝኸፋፍልዎ ዘለዉ፣ እዚ ዘይገብርዎ ክንገብር ኢና ኢሎም ዝሕስብዎ ዘለዉ፣ እዚ ዘይሰርሕዎ ሰሪሕና ኢሎም ዝሕስብዎ ዘለዉ ህዝቢ እኮ እዩ። ካብዚ ካብዚ ዕሱብነት እዚስ እንታይ ይጥቀም? ኣነ ሎማዓንቲ ይኣክል እንተ ኢለ ይኣክል ውድብ ገይሮም ዘዕልልዎ። ደድሕሪ እቲ ይኣክል ዝበሃል ድምፂ ናይ መልሓስ ደድሕሪኡ ኸዓ ሰብ እዩ። ስለዚ እንታይ ክገብሩ ነይሮም? ኣብ ሳሎን ኮንካ ቃለስ ድዩ? ህዝባዊ ግንባር ኣብ ሳሎን ኮይኑ ሃገር ኣየምፀንኩ። ህዝባዊ ግንባር እኮ ኣብ ኢንተርነት ኮፍ ኢሉ ኣይኮነን ሃገር ዝሃንፅን ሃገር ዘውሕስን ወይ ሃገር ዘምፅን። ዋጋ እናኸፈለ ሃገር ኣምፂኡ፣ ዋጋ እናኸፈለ ከዓ ረሃፅ እንዳረሃፀ ከዓ ሃገር ሃንፅ ኣሎ። እዚኦም ሕጂ ብመጠን 15 ዓመት ዝጎየይዎ፣ ንዚኦም ከ እንታይ ይጋጢሞም? 60 ክሳራ 40 መኽሰብ። ዋላ ሓንቲ ነገር ዘይብሎም። ዋላ ሓንቲ ነገር ዘይብሎም። 15 ዓመት ቀሊል ኣይኮነን፣ ሕሰቡ። ጎዮም፣ ርሂፆም፣ ጎዮም፣ ርሂፆም። ብምንታይ? ብመልሓሶም። እንታይ ክገብሩ? ፅልኢ ንህዝቢ ኤርትራ ክዘርኡ። ፅልኢ ንስድራ ቤታት ዓሌት ክዘርኡ። ንስኻ ወዲ ሓማሴን ኢኻ፣ ንስኻ ወዲ ሰራይ ኢኻ፣ ንስኻ ወዲ ኣኮለጉዛይ ኢኻ፣ ንስኻ ትግራዋይ ኢኻ፣ ንስኻ ሓማሴናይ ኢኻ፣ ንስኻ ከምዚ ኢኻ። ኣነ ኤሪትራዊ እየ፣ ዘይኤርትራዊ። ኣነ ከምዚ ካብ ኣደይ ውለድ እየ። መቸም ንኤሪትራ ኤርትራዊ መንነት ዘይብህግ የለን። ትግራወይቲ ኣደ ወለደቶ ናይ 100 ዓመት እንድሕር ሰብ ዝፈልጥ ኮይኑ ንሶም ኣባሓጎይ እዮም ይብለካ። ባህጊ እዩ እዚ ሕጂ። ጽቡቕ እኮ ምብሃግ ኣይጽላእን እዩ። ክመሳሰል ግን ኣይክእልን እዩ ምስ ኤርትራዊ። ኤርትራዊ ሓቂ ፈቱ፣ ትግራዋይ ሓቂ ይፈቱን እዩ። ኤርትራዊ ስራሕ ፈቱ፣ ትግራዋይ ስራሕ ኣይፈቱን እዩ። ኤርትራዊ ጅግና እዩ፣ ትግራዋይ ጅግና ኣይኮነን። ኤርትራዊ ኣብ ስቕ ኢሉ መገዲ እንዳፈከረ እዩ ዝኸይድ፣ ኤርትራዊ ፈካሪ ኣይኮነን። ኤርትራዊ ናይ ስራሕ ሰብ እዩ፣ ትግራዋይ ግን ሰራቂ እዩ። ኤርትራዊ ናይ ፍቕሪ እዩ፣ እሱ ግን ናይ ጽልኢ እዩ። ኤርትራዊ ኩሉ ግዜ ብባህልን ብሃይማኖትን ተገዚኡ ዝኸይድ፣ ኣብ ትግራይ ሃይማኖትን ባህልን የለን። ኤርትራዊ ብሃገራዊ መንነቱ ዝኾርዕ እዩ፣ ኣብ ትግራይ መንነት የለን። ስለዚ ሕጂ ኩሉ ግዜ እንተሪእናዮ፣ ምናልባት እዞም ዕሱባት ንብሎም ስጋዕ ትማሊ ትማሊ ብገንዘብ ናይ ወያነ ዘየለ ኣብ ዓለም ሰብ ሞይቱ ከሎ ሙት ዶ ንህልው መርሖ እዩ። ዝሞተ እኮ ንህልው ኣይመርሖን እዩ። ሓደ ሰብ እናተንቀሳቐሰ እንተኸደ ብእግሩ ዘሎ ዝመስሎ ሰብ ኣሎ። ሓንጎል ይቅድም ዝመውት። ዝዛረቦ ዘይፈልጥ እንተኾይኑ ሰብ ሞይቱ ኣሎ። ዝብሎ ዘይፈልጥ እንተኾይኑ ሰብ ሞይቱ ኣሎ። እንታይ ይገብር ከም ዘሎ ዘይፈልጥ እንተኾይኑ ሰብ ሞይቱ ኣሎ። ኣነ ኣብዚ ሜድያ እንድሕር መፅየሲ እንታይ ዓይነት ኣርእስቲ ሒዘልኩም መፅየ፣ እንታይ ክምህረኩም መፅየ፣ እንታይ ክመሃር ካባኹም መፅየ እንድሕር ዘይፈልጥ ኮይነ ሞይተ ኣለኹ። ነቲ ደምፃኽዎ ኣርእስቲ እንድሕር ዘይፈልጦ ኮይነ ሞይተ ኣለኹ። ግን ትንፋስ ኣለኒ፣ ክልተ እግሪ ኣለኒ፣ እንቀሳቐስ ኣለኹ። ሓንጎለይ ግን የለን፣ ሞይቱ እዩ። ሓንጎሉ እንድሕር ሞይቱ ከዓ ሰብ ሞይቱ እዩ። ሰማይ ዝሃገርኩም ንወያነ ኣሚኑ፣ ንወያነ ሰብ ቆፂሩ፣ ናይ ወያነ ኩነታት ዘይፈልጥ ሰብ ምስ ወያነ ተሰሪዑ ን15 ዓመት ደቁ ከዕቢ፣ ንደቁ ፅልኢ፣ ቅርሕንቲ፣ ሃገራዊ መንነት መንጢሉ፣ ናይ ትግራይ መንነት ከህቦም ንደቁ፣ ጅግንነት ናይ ኤርትራ መንጢሉ ንትግራይ ክህቦም ደቁ፣ ናይ ጅግንነት ናይ ትግራይ መፅሓፍ ከንብቡ፣ ሓገዝ ንኤርትራውያን ገዲፎም ንተጋሩ ኣኽላባት ዓጋመ ክሕግዙ፣ እዚኦም 15 ዓመት ዝረሃፅዎ 60 ክሳራ 40 መኽሰብ ኮይኑ። ምናልባት ኩሉ ግዜ ንልቢ ክኾነና ወይ ንኣፍልጦ ክኾነና ፈተነ ሓይሊ እዩ። ንሕና ኤርትራውያን ወይ መንግስቲ ኤርትራ እንተዘይፍተን ነይሩ ነዚ ሕጂ ዘለዎ ደረጃ ኣይምበፅሐን። ሰላም ተዛማዲ ተኾይኑ እኮ ፀላኢ እንተዘይብልካ እኮ ትድቅስ እኮ ኢኻ። ትድቅስ እኮ ኢኻ። ፀላኢ እንተዘይብልካ ትድቅስ ኢኻ። ወላ እቲ ዋርድያ ድሕሉ ዘሎ እኮ ደቂሱ እዩ ዝሓድር። ምኽንያቱ ሰላም ኣሎ ኢሉ ንኣእምሮ ኣዕጊብዎ እዩ። እዞም ኣብ ልዕሌና ኲናት ዝኣወጁ፣ እዞም ሓሰውቲ ናይ ማሕበር ለማኖ ትግራይ፣ እዚኦም ንብሎም ዘለና ዕሱባት፣ ንዓና ንምብትታን፣ ንዓና ንምንብርካኽ፣ ለይትን ቀትርን እዚ ኩሉ ገንዘቦም ነብሶም ዝፀዓርዎ ወይ ዝጎየይዎ ትም ተንብሉ እኮ፣ ዋላ ኣብዚ ዲያስፖራ ዘለና እኮ ኣይንትስእን ኮይና። ምኽንያቱ ወዲ ሰብ እንታይ እዩ? ሽግር ከጋጥመካ ኣለዎ፣ በሊሕ እንድሕር ክትኮንካ፣ ዋላ ብውልቂ ደረጃ። ንዓይ ንሄኖክ ከብልሓኒ ዝኽእል መስሓል መብረድ ኣይኮነን። መብረድ እንታይ? ሽግር እዩ ንዓይ ከብልሓኒ ዝኽእል። ህዝባዊ ግንባር ከዓ ንሽግር ናይ ሳሕል ተጠቒሙሉ፣ ንሽግር ኣብ ልዕሊኡ ዝተኣወጀ ዳግማይ ኲናት ከዓ ተጠቒሙሉ። ሽግር ንመን እንታይ ገይርዎ? ንህዝባዊ ግንባር በሊሕ ገይርዎ። ኣብ ሳሕል ተሳሒሉስ መሊሱ ከዓ እንደገና ኣብ ሃገር ምስ ኣተወ ከዓ ተሳሒሉ መሊሱ። ብሰንኪ መን? ብሰንኪ እዞም ዕሱባት። ብሰንኪ መን? ብሰንኪ እዞም ኣእምሮ ዘይብሎም፣ ናበይ ከም ዝኸዱ ዘይፈልጡ፣ ምስ መን ከም ዝዕሰቡ ዘይፈልጡ፣ እንታይ ከም ዝገብሩ ዘለዉ ዘይፈልጡ፣ ንታሪኾም ገዲፎም ታሪኽ እንዳማቶም ዝኣምኑ ዝሰግዱ፣ ሃገራዊ መንነት ገዲፎም ሃገራዊ መንነት ናይ ትግራይ ክህሉ ኢሎም ዝኣምኑ፣ ናጽነቶም ንዕቆም ናጽነት ናይ ትግራይ ዝኣምኑ፣ እዚኦም ዕሱባት ይበሃሉ። እዚኦም ናይ 15 ዓመት ዘጋጠሞም ጉዕዞ ከዓ እዚኦም 60 ክሳራ 40 መኽሰብ ማለት እዩ። ሕጂ ንሕና ኩሉ ግዜ ከም ኤርትራውያን እዚኦም ንህዝቦም እንታይ እንድሕር ኮነ ንህዝቦም ኣፍሪሶሞ። ህዝቢ ኤርትራ በዚኦም ፈሪሱ እዩ። ኣነ እቲ ዝገርመኒ ንብዙሓት ሰባት እየ ድሓትት ካብቲ ናይ መጀመርያ እዞም ደንበ ዕንክሊል ዝበሃሉ ምስኦም ድኸዱ ማለት እዩ። ኣብ መጨረሻስ እንታይ ክንገብር እስኪ ኢልካ ሓሳብ ተቕርበሉ። ምክንያቱ ላብ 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 ምዝራብ ኣይኮነን። እንታይ ደኣ እስኪ እንታይ ኮን ሓስቡ ኣብ መወዳእታስ እቲ ናቶም ሓሳብ እንታይ ኮን ይኸውን ትብል። ኣነ ንብዙሓት ካብኦም እየ ድሓትት። እታ እንኮ ድሓትዋ እንታይ እያ? ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ታሪክ ህዝባዊ ግንባር ካብ ኤርትራ ክድምሰስ ኣለዎ። እዚኣ ናይ ነፍሲ ወከፍ ዕንክሊል እዩ። ዋና ናይ ዕንክሊል እዚ ዋና እዩ። ተደሊኹም ወላ ኣብቲ ዩቱብ ናትና ናይ ቀደም ናይ 2018 17 ስኑድ ኣለኩም። እንኮ ምርጫ እንታይ እዩ? ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ታሪክ ህዝባዊ ግንባር ክብተን ኣለዎ ብሉኻ። እዚኦም እንታይ እዮም ሕጂ? እዚኦም ብስም ኤርትራ ዝሽቅጡ ዕንክሊል ማለት እዩ። ኮለል ይበሃሉ እዚኦም። ታሪኽካ ደምሲስካስ ናይ መን ታሪኽ ትኣሪ? ታሪኽ ህዝባዊ ግንባር እኮ ታሪኽ ህዝቢ ኤርትራ እዩ። ከመይ ገይረ ኣነ ድምስሶ ርእሲ እንተትህልወና? ስነ ሓሳብ ህዝባዊ ግንባር እኳ ስነ ሓሳብ ህዝበይ እኮ እዩ። ናበይ ክድምስሶ? ምክንያቱ ህዝባዊ ግንባር እኮ ሰብ ኣይኮነን። ስነ ሓሳብ ህዝባዊ ግንባር እኮ፣ ስነ ሓሳብ ህዝባዊ ግንባር እኮ ሃገር ፈጢሩ። ታሪኽ ህዝባዊ ግንባር እኮ ሃገር ፈጢሩ። ህዝባዊ ግንባር እኮ ኣቦ ኤርትራ እዩ። ህዝባዊ ግንባር ማለት እኮ ኣደ ኤርትራ ማለት እኮ። ነዚ ሓሳብ እዚ ታሪኽ ህዝባዊ ግንባር እኮ ታሪኽ ህዝቢ ኤርትራ ማለት እኮ። ነዚስ ክብተን ኣለዎ ብሉኻ። ዝኾነ ካብዞም ደንበ ኮለል ናይ 15 ዓመት ማለት እዩ። ሕጂ እዚኦም ደይ ናትና ምዃኖም በዚ ትፈልጥ ዶ? እወ። ምኽንያቱ ናትና ነይሮም እንተዝኾኑ ኣነ ነቦይ እንተሃረመኒ ከም ኣቦይ ይቕየሞ እምበር ኣነ ነቦይ ኣየቦይን ኢኻ፣ እቲ ደም ናትካ ኣይኮነን፣ እቲ ዓጽሚ ናትካ ኣይኮነን፣ እቲ ስጋ ናትካ ኣይኮነን ክብሎ ኣለኒ ድዩ? ኣይብሎን እዩ ኣነ። ምኽንያቱ ኣነ እንድሕር ብዛዕባ ኣቦይ ምዃኑ እንድሕር ዝፈልጥ ኮይነ ናይ ኣቦይ ኣነ ሓሪምኒ ኢለ ክሓርቕ ደለኒ እምበር ነቲ ናይ ኣቦይ ደምን ዓጽምን ኣይጉሕፎን እየ። ኣነ ተቃዋሚ እየ እንድሕር ወይ ከዓ ኮለል እየ ክትብል ተኾንካ መጀመርያ ክትፈልጦ ዘለካ ቅድም ቀዳድም ጸላኢ እንታይ እዩ ድመጸካ? ቅድም ብታሪኽካ እዩ ድመጸካ። ታሪኽካ ክድምስስ እዩ ድመጽእ። ታሪኽካ ክህስስ እዩ ድመጽእ። ካብ ጸላኢ ተሓጒሞሞ ድመጹ ኣብ ኤርትራ መጺኦም ቡጭ ይብልዎ። ካብ ጸላኢ ሚዒጎሞ ድመጹ ኣብ ህዝቢ ኤርትራ መጺኦም ቡጭ ይብልዎ። ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ታሪኽ ህዝባዊ ግንባር፣ እዚ ዋንኡ መን እዩ? ህዝቢ ኤርትራ። ህዝቢ ኤርትራ እዩ ዋንኡ። ልዕሊ ህዝቢ ኤርትራ ዋና የብሉን። ንህዝቢ ኤርትራ የዕኒኻስ ንወዲ መን ደኣ ኢኻ ክትሃንጽ ትደሊ ዘለኻ? ሓድሽ ታሪኽ ኣብ 21 ክፍለ ዘመን እዚ ንመን ኢኻ ከምኡ ክትብሎ? ንወያናይ። ትግራዋይ ምኽንያቱ ቀልቢ ስለ ዘይብሉ፣ ስለ ዘይተምሃረ፣ ኣብቲ ናይ ትግራይ ከድካ ዕንክሊል ክትብል ትኽእል ኢኻ። ኣነ እኮ ከምዚ እየ፣ ጀነራል ነይረ፣ ኣማኻሪ ነይረ፣ ፈልጦ እየ፣ እዚ መገዲ ከምዚ ነይረ፣ ኣነ በዚ ክመርሓኩም እኽእል እየ፣ ብቋሕየ ዓብየ፣ ብጋሽ ባርካ ዓብየ፣ ብባድመ ዓብየ፣ ከምዚ ክመርሓኩም እኽእል እየ። እዚ ንመን ኢኻ? ንትግራወይቲ ኢኻ ከምኡ ኢልካ ትሕልፎ፣ ተእምኖ ማለት እዩ። ካብኡ ሓሊፉ ተሪፉ ግን ንዓይ ከም ሄኖግ ኣነ ኣብ ኤርትራ ተወሊደ ዝዓበኹ፣ ንዓይ ብዛዕባ ታሪኸይ ክትዕኑ፣ ብዛዕባ ታሪኸይ፣ ብዛዕባ ባህለይ፣ ብዛዕባ ሃይማኖተይ የዕንየስ፣ እንታይ ኮይነ ድየ ን30 ዓመት ተቓሊሰ ኣነ? ከምኡ ኢሉ ክሓተኒ ይኽእል እዩ ቦይ። ብሃይማኖተይ ከይምለኽ ተኣጊደ፣ ኣብ ሰዓተይ ጸሎት ከይገብር ተኣጊደ፣ ብሃገራዊ መንነተይ ከይጽዋዕ ተኣጊደ፣ ብባህለይ መርዓ ከይገብር ተኣጊደ፣ ብቋንቋይ ከይመሃር ተኣጊደ፣ ኣብ ዘለኽዎ ሰዓት ከይወፅእ ተኣጊደ። ነዚ ምስ መረረ ዘይኮነን እዩ ተጋዳላይ ህዝባዊ ግንባር ንሳሕል ወፂኡ። እዚ ምስ ጠፍኦ ነዚ ክደሊ ዘይኮነን እዩ ከይድዎ። ነዚ ምስ ኣምፅኦስ ነዚ ዳግማይ ክነጥፍኦ እብለኒ ሕጂ። እዚ ሕጂ እንታይ እዩ? ዝዛረብ ግን ሓንጎሉ ድሞተ። ትዛረብ ግን ሓንጎላ ድመተት። እዚኦም ሕጂ እንታይ ኢሎም ኩሉ ግዜ ምስ ምንታይ እዞም ንሰርዖም ማለት እዩ። ኩሉ ግዜ ወያነን ዕሱባቶምን እንታይ እዮም? ዜሮ። ሕጂ እቲ ዜሮ መበገሲ ቁፅሪ ግን ኔጌቲቭ ከይንብሎም ስደሓን ዜሮ ንብሎም። ምኽንያቱ እታ ዜሮ ዝሃብናዮም እንታይ እያ? እቲ ትንፋሶም ስለ ዘሎ፣ እቲ ትንፋስ ትልኽ ትልኽ ክብል ስለ ዘሎ ኣይሞቱን ስለ ዝኾኑ ትንፋስ ትልኽ ትልኽ ክብል ኣሎ። ስለዚ ሕጂ ንሕና ኩሉ ግዜ እዚኦም ከምዚ ዓይነት ኮለል ዝበሉ፣ እዚኦም ንህዝቢ ኤርትራ ደሽክዕዎ መስሎም፣ እዚኦም ንህዝቢ ኤርትራ ዘታለልዎ መስሎም፣ እዚኦም ንህዝቢ ኤርትራ ኮለል ዘበልዎ መስሎም፣ ንዓና ንህዝቢ ኤርትራ ግን ምሂሮምና። ሕድሕድ ከም ንፋቐር ገይሮምና፣ ሕድሕድ ከም ንተሓላለግ ገይሮምና፣ ህዝብን መንግስትን ኢድን ጓንትን ከም ዝኸውን ገይሮምና፣ ኣብዚ መፂና ራብዓይ ግንባር ከም ዘቕውም ገይሮምና፣ ኣብዚ መፂና ፍሉያት ሓይልታት ከም ንሰርዕ ገይሮምና። እዚ ንሕና እንታይ እዩ እንድሕር ኢልኩምኒ፣ ዋላ ብመንግስቲ ይኹን ብውልቂ ኩሉ ግዜ እንታይ ፈተነ መስሓል ናይ ሓደ ሕብረተሰብን ናይ መንግስትን እዩ። ወያነ ክትሰርቅ ከላ ንሕና ንሰሓል ነርና። መየን በቲ ወያነ ደኣልሙና ነበሩ ውዲት ንዓና ንምጥፋእ ዝገብርዎ ዝነበሩ ብኡ ንሰሓል ነርና ንሕና። ሳሕል ተሳሒልና ኣብ ኤሪትራ ምስ መጻና ከኣ ንኹሉ ህዝቢ ኤሪትራ ስሒልና እንድሕር ኢልኒ ኣቦይ፣ እወ፣ ሳዋ መስሓል ህዝቢ ኤርትራ እዩ። ሳዋ ክህሉ የለን ይብለካ ትግራዋይ። እወ፣ ሳዋ መስሓል ምዃኑ ስለ ዝፈልጥ እዩ። ሓደ ካብዞም ደንበ ዕንክሊል ዝብልካ እንታይ ይብለካ? ሳዋ ጠጠው ይበል ይብለካ። ሳዋ ጠጠው እንተኢሉ እቲ ሃገር ጠጠው ክብል ኣለዎ። ሃገር እንድሕር ኮፍ ኢሉ፣ ጸላኢኻ ኮፍ ኢልዎ ኣሎ፣ እወ። I don't care ብዛዕባ ባድመ ይብለካ። ብዛዕባ ደኣ ምንታይ ኬር ዘለዎ? ብዛዕባ እቲ ዝልእኾ ዘሎ ገንዘብ እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ወያነን ዕሱባቶምን ዜሮ፣ 60 ክሳራ 40 መኽስብ ዝብል ቀዳማይ ክፋል ኣብዚ ክንዛዝም ኢና። ካልኣይ ክፋል ኣብ ዝመጽእ ክንቅጽሎ ኢና። ምኽንያቱ እንድሕር ሰብ ኣለኹም መታን ጸቢቕኩም ክትትንትንዎ፣ ብናተይ ግን ንሎም ምሸት በዚ ጠጠው ክነብሎ ኢና። ኩሉ ግዜ ግን ንሕና ኤሪትራውያን ማለት እዩ፣ ክንጥቀመሉ ዘለናን ክንገብሮ ዘለናን ኣቐዲምና ክንፈልጦ ግባና። ዋላ ሰብ ክጋገ እንተኽኢሉ፣ እቲ ድጋገዮ ሰብ ድጋገዮ ክጋገ ኣለዎ። ሰብ ድጋገዮ ኸዓ፣ ሰብ ምስ ኣቦኻ ክትኩሪ ትኽእል ኢኻ፣ ምስ ኣዴኻ ክትኩሪ ትኽእል ኢኻ። ምስ ህዝብኻ ኣይኩርን እዩ። ምስ ሃገርካ ኣይኩርን እዩ። ኣይትዓሽዉ፣ እቶም ትኹርዩ ማለት እዩ። ምስ ህዝብን ሃገርን ኣይኩርን እዩ። ምስ ኣዴኻ፣ ምስ ኣቦኻ ክትኩሪ ትኽእል ኢኻ። ሕራይ፣ ስነ ሓሳብ ዝበሃል ኣሎ። ስነ ሓሳብ ናይቲ መንግስቲ ክትኾርየካ ከሎ፣ ኮሪ። እቲ ታሪኽ ግን ናትካ እዩ። እቲ ባህሊ ናትካ እዩ። እቲ ሃይማኖት ናትካ እዩ። እቲ ስነ ሓሳብካ ናትካ እዩ። ስለዚ ነፍሲ ወከፍ ኤርትራዊ በዚ ዘሎ መንግስቲ ክሕበን ይግብኦ። ከምዚ ቅድሚ ሕጂ ዝገለጽኩልኩም፣ እዚ ዘሎ መንግስቲ ሓደ ካብኦም ደሞዙ እንተተሓትት 6 ሚልዮን ህዝቢ ኤርትራ ንሓደ ሰብ ክኸፍል ኣይክእልን። ከምዚ ዓይነት መስዋእቲ፣ ከምዚ ዓይነት ነዚ ሃገር እዚ ዝኸፈልዎ ዋጋ፣ ዋላ ኣቦኻ ንዓኻ ከምኡ ከፊሉ ኣየዕበየካን፣ ኣዴኻ ንዓኻ ከምኡ ከፊላ ኣየዕበየትካን። ምሽ ሓባራዊ ንህዝቢ ኤርትራ ዘጥፍእዎ፣ ንደቆም ከምኡ ጉልበት ኣጥፊኦም ኣይፈልጡን። ንደቆም ከምዚ ገይሮም ሃሊኾም ኣይፈልጡን። ዝኾነ ሕብረተሰብ እንተዝሓቱና ግን ንሕና ጁባና ኣብ ኢድና ኣእቲናስ ዕጢጢ ዕጢጢ ምበልና። ኣቦታትና እኮ ሕጂ ቤተክርስትያን ዝመላለስሉ፣ መስጊድ ዝኸድሉ እኮ እዩ ዕድሚኦም። ካብ ጫፍ ናብ ጫፍ ክዋናጨፉ ግን ንሪኦም ኣለና። ተቐበልቲ ሕድሪ ስለ ዘይረኸቡ ተዘይኮይኖም፣ ኣሪጉ ከሎ ክሰርሕ ዝደሊ ሰብ የለን። ኣሪጉ ከሎ ክርተት ክብል ዝደሊ ሰብ የለን። የለን። ብተፈጥሮ እንስሳ ይኹን ሰብ እንድሕር ኣሪጉ ዕርፍቲ እዩ ዝደሊ። ኣቦታትና ግን ገና ፍላስፋ ወዲ ኤፍሬም መሲልዎ እዩ። ሓደ ወለዶ ሓደ ግዜ ታሪኽ ዝሰርሕ እዩ። ነቲ ዝሰርሓናዮ ታሪኽ ግን ከይድምሰስ መከላኸሊ ክንገብረሉ ተዘይኮይና፣ ንሕና ካልእ ታሪኽ ኣይንሰርሕን። ዝሰርሖም ግን ኣቦታትና ክጀሃሩ ስለ ዘይደልዮም እምበር፣ ካብ ዓዲ ሃሎስ ብኣዲስ ኣበባ ዝወፁ እዞም ኣቦታትና ዝረኣኹሞም ሰብ ምርኩስ እኮ እዮም። እዞም ዝኣረገ ዝመስል ዘሎ ዝረኣኹሞም ዘይቅየሩ እዚኦም፣ ሓዋ ሓዊ ዝጨኑ ሰብ ክምረፅ ኣለዎ። ዲሞክራሲያዊ ሃገር ክምስረት ኢሉ ህዝባዊ ግንባር ደገ ወፂኡ። እዚኦም እኮ ሕጂ ሓዋ ሓዊ ዝጨኑ መተካእታ ክገብረሎም ኣለዎ። ቅዋማዊ መንግስቲ እኮ መንግስቲ ኤርትራ ይኣምነሉ እኮ እዩ። ዓይነት እዮም እቶም ከምኡ ዝብሉ። እቶም ኣፈ ጨለ ዝዛረቡ፣ ብስም ኣዲኦም ዝፅውዑ ኣቦታት ዘይብሎም፣ እዚኦም እዮም ከምኡ ዝዛረቡ። ንሕና ከም ንሕና ግን ከም ሃገራውያን፣ ከም ኤርትራውያን፣ ኩሉ ሓንጎልና እንድሕር ኣሎ፣ ዘተንፍስ ተሎ፣ መን እዩ ጠቓሚና ንፈልጥ፣ መን እዩ ጎዳኢና ንፈልጥ፣ መን እዩ መራሒና ንፈልጥ፣ መን እዩ ሓላይና ንፈልጥ፣ ናበይ ከም ንኸይድ ንፈልጥ፣ እንታይ ከም ዝጠቕመና ንፈልጥ። ኣብዚ ነፍሲ ወከፍ ኤርትራዊ ኣነ ንዓይ ክጥዕመኒ እምበር ንመንግስቲ ክጥዕሞ ኢሉ ሃገሩ ከየፍቅር ሰብ። ንዓኻ ክጥዕመካ ሃገር ኣፍቅር። ንዓኻ ክጥዕመካ ታሪኽካ ዓቅብ። ንዓኻ ክጥዕመካ ህዝብኻ ኣኽብር። መንግስቲ ካልእ ሕቶ እዩ። መንግስቲ ክንብል ከለና እቲ ታሪኽ መንግስቲ ሒዝዎ ኣይከይድን እዩ። ኩሎም እዞም ኣብ ሳሕል ዝነበሩ ኣለዉ ድዮም? እዞም ኣብ መካነ መቃብር ሰማእታት ኣለዉ ድዮም? ታሪኾም እዩ ደሎ። ታሪኾም እዩ ደሎ። ስለዚ እቲ ታሪኽ ናይ መን እዩ? ናይቶም ንሕና ተረፍና እዩ። ታሪኽካ ክትዕቅብ እምበር ታሪኽካ ክድምስስ ዝመፀ ጸላኢኻ እምበር ፈታዊኻ ኣይኮነን። ዋላ ሚልዮን ክበካ ኸይዱ ነቲ ታሪኽ እዚ ክድምስስ። እዋ፣ ወያነ ዝለኣኽዎ ማለት እዩ። ሕጂ ኣብቲ ታሪኽ ምድምሳስ ንምንታይ ኣድለየ ንዝብል ከዓ ቅድሚ ሕጂ ገሊጽናያ እንዲና። ጽባሕ ኣብቲ ካልኣይ ክፋል ክንገልጾ ኢና። ሕጂ ግን ከይሕዘኩም ኣነ እውን ኣብ ስራሕ ክኣቱ ክገድፈኩም እየ። ጸን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ንብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ገቢል ኤሪትርያ።